ሕጂ እንተ ዘይተራሪብና፣ ሕጂ ብውዒ ከሎ እንተ ዘይተዘራሪብና፣ መጻኢ እውን ክንዛረብ ኣይንኽእልን ኢና፣ ከነዕርዮ እውን ኣይንኽእልን ኢና ማለት እዩ። ኣቶ ገረዝጌር፣ ሓው ገረዝጌር ወልዱ፣ ከም ኤርትራዊ መጠን ኣብ ስደት ትርከብ። እዚ ኣብ ኤርትራ ናብ መንጎ ኢትዮጵያ ዝካየድ ዘሎ ምዕብልና ተንብቦን ትሰምዖን ትህሉ ትኸውን ኢለ ኣምን። ብዛዕባ እዚ ርእይቶኻ እንታይ ይመስል? ዋ፣ በዚ ሕጂ ዘሎ ኩነታት መቸም ሰላምን ንክመጻና ተስፋ ገብር። ሰብ ተባኢሱ ክዕረ፣ ተባኢሱ ክፋቐር፣ እዚ ንቡር እንድዩ። ሕጂ ሲ ብሓቂ ኣነስ ነዚ ሕጂ ዝግበር ዘሎ ብጣዕሚ ደጋፊ እየ። ኣምላኽ ከዓ ክሕወሶ ተስፋ ንገብር። እንተ ደኣ እቲ ብሓንሳእ ሰሪሕና፣ ብሓንሳእ ተፋቒርና ነርና እኮ ንክልቴና፣ ንኢትዮጵያን ንኤርትራን ዝጠቅም እዩ። ኣብ ብዙሕ ነገር ከዓ ክንበፅሕ ንኽእል ማለት እዩ ኣብቲ ናይ ምዕብልና። ስለዚ ተስፋ ገብር ኣነ እቲ እዚ ክቕፅል እሞ ኣብቲ መጨረሽትኡ ነናህና ደሮት ሒዝና ሲ ብሓንሳእ ንስልጣኔን ንምርዳእን ክንሰርሕ። ገለገለ ኣብዚ ጉዳይ እዚ ንኸይዕንቀፍ ደስክኣካ ምኽንያት ኣሎ ዶ? Well, mind you፣ ብዙሕ ግዜ ኣይተኸታተልክዎን። ግን እዚ ናይ ኢትዮጵያ መራሒ ዘሎ ናይ ብሓቂ ካብ ልቡ እዩ ንሰላም ዝፅዕር ዘሎ። ሕጂ ኣነሲ ተስፋ ገብር ከይተዓናቐፉ ኣብቲ ዝብፃሕ ክበፅሑ። Well፣ ኣነ በቲ ዝሪኦ ናይ ኢትዮጵያ ናይ ብሓቂ ብልቡ እየ ዝብል። እቶም ናህና ከዓ ነዚ ኢና ንደሊ ነርና፣ ነዚ ኢና ንፅበ ነርና እዮም ዝብሉ ነይሮም። ስለዚ ሕጂ ሲ ንድሕሪት ዝብልሉስ ኣይመስለንን። ኣብቲ መጀመርቶም እውን ከይዶም ከምዚ ኢሎም ምርካቦም ፅቡቅ ገይሩ ክቕበሎም ከሎ፣ hopefully፣ እቲ ናይ መራሒ ኢትዮጵያ ንኤርትራ ኸይድ፣ ናይ ኤርትራ ከዓ ንኢትዮጵያ ኸይድ ተስፋ ገብር። ኣብ መጨረሽቱ ሰላም ክበፅሕ፣ ኣሕዋት ኮይና ክንነብር ተስፋ ገብር። ምክንያቱ ሲ ናይ ክልቴና ጥቕምን ናይ ክልቴና ረብሓን እዩ እዚ ኩሉ እዚ ዝግበር ዘሎ። ንረብሓና ንድሕሪት ንብለሉ ምክንያት የለን እብል ኣነ። ግን ዝኾነ ኮይኑ ክንሪኦ ኢና። ክቡራን ሰማዕቲ፣ ሕቶ ካባኻትኩም ደው ኢልኩም ክትምልሱለይ ይደሊ። ናይ ኢትዮጵያን ኤርትራን ሰላም እንተ ደኣ ተረኺቡ፣ ናይ ኢትዮጵያን ኤርትራን ሽግር ኮይኑ ዝብል ነበረ ብመንገዲ መንግስቲ ኤርትራ ናይ ዶብ ስለ ዝኾነ፣ ናይ ዶብ ጉዳይ እንተ ተፈቲሑስ ናይ ህዝቢ ኤርትራ ጸገም ተፈቲሑ ማለት ድዩ? ኮላስ 902-494-2487፣ 902-494-2487። ኣይ፣ ኣብ ላይን ዘለኻ መን ክብል? ዮሴፍ ካብ ኣሜሪካ። መርሓባ ዮሴፍ፣ መሰጀ በፂሓትካ ዶ? ኣይበፅሓትና። ኣብ ሬድዮ ኣዳሚፅያ ነይረ፣ ምክንያቱ ድሓን፣ ቁፅሪ ስልከይ ክበካ ሕጂ ክትሕዛ ትኽእል ዶ? It's okay፣ ድሓን፣ ሕራይ። 902-233-8075 እያ ትብል። ድሓር ክንራኸብ። ኖ፣ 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 ካልእ ዮሴፍ ኣዛረብ ዘለኻ። ኖ፣ ኣነ እኮ ሰሚዐካ ጸኒሐ ሕጂ። ዮሴፍ ካብ ኣሜሪካ ድዩ ኮንካን? እዎ፣ ካብ ኣሜሪካ ግን ንስ ትብሎ ዘለኻ ሰሚዐ ኣለኹ። ብዙሕ ሰሚናር ዝገብር ሰብ እዩ። ኦ፣ ኖ፣ ኖ፣ ኖ። ዮሴፍ ንደሊ ዘለና ንዓኻ፣ ዮሴፍ ገብረ ህይወት ኢኻ ትብል ዘለኻ ንስኻ። ኣነ ዮሴፍ ገብረ ህይወት ኣይኮንኩን። ኢኻ ትብል ዘለኻ ንስኻ። እወ። ኣነ ኸዓ ንዓኻ እየ ዝደሊ ዘለኹ፣ ነቲ ዮሴፍ ገብረ ህይወት ሰሚናር ዝህብ ኣይኮንኩን። እንታይ ዶ ዓሙቕ ፍልጠት ኣለካ ኣብዚ እሞ ደሓን፣ ቀጽሊ እሞ ካልእ ግዜ ንዛረበሉ። ከም ህዝበይ፣ ናይ ህዝበይ፣ ከም ህዝበይ ዘለኒ። ደሓን፣ ንዛረበሉ ቀስ ኢልና። ኦኬ። ኪድ በል ኣብ ሕቶኻ፣ ጽንሓኒ፣ ኣብ ላይን እቶኻ ጅምና። ዕቑባይ ኢና። ዕቑባይ ተጸበየኒ፣ ቅድሚኻ ሓደ ሰብ ዘሎ ዮሴፍ ስለ ዘሎ። Go ahead ዮሴፍ። እዋ፣ ኣነ ድሕሪ ዘሎ ኩነታት ሲ ኩሉ ሰብ ብዛዕባኡ እዩ ዝዛረብ ዘሎ። ጽቡቕ ምጅማር እየ ዝብሎ ኣነ። ኣብ መፈጸምቱ ከዓ ክበጽሕ ተስፋ ገብር። ግን ቁሩብ ዝተዘናብዐ ኮይኑ ተሰምዓኒ፣ እዚ ኣብ ኣዲስ ኣበባ ዝተገብረ ኣቀባብላ ኣብ መጨረሻ ክኸውን እዩ ዝግብኦ ነይሩ። ግርም። ሕጂ ንምሳሌ ኣነ እንታይ ደስ ምበለኒ፣ ኣብ ሳልሳይ ዓለም ተራኺቦም፣ ኣጀንዳ ኣውፂኦም፣ ዳሕራይ ኣብ ኣስመራ ናብ ኣዲስ ኣበባ እናተመላለሱ እዮም እቲ ጉዳይ ክውድእዎ ገለ መለ። ግን ሕጂ ከምዚ ኣጀማምርኡ ብዘይ መጠን ቅልጡፍ፣ ቅድሚ ሕጂ ተዘራሪቦም ነይሮም ኣይተዘራረብሉን፣ ኣጀንዳ ነይርዎም ድዩ? ምክንያቱ እቶም ንሕና ዝሰንበዱ እዮም ዝመስሉ ነይሮም ኣብቲ ኣቀባብላ ክትሪኦ ከለካ ኣብቲ ቪድዮ። ሕጂ ኣብ መጨረሽኡ እንታይ ከም ዝኸውን በቃ ኢሳያስ እዩ ዝውስኖ። ንሳቶም እኳ ብዙሕ ስልጣን የብሎምን። ናብ ሓው ዮሴፍ ንድሕሪት ክመልሰካ እየ። እዞም ክልተ ሰባት መራሕቲ ማለት ዴሌጌትስ ናይ ኤርትራ ኣትዮም ነይሮም። እወ። ኣብ ኢትዮጵያ ተዛረብዎ ዘረባ ሰሚዕካዮ ትኸውን ኢኻ። እወ፣ ሰሚዐ ኣለኹ፣ ያ። ናው 1993 ተመለስ ኢኻ። እወ። ፕረሲደንት ኢሳያስ ዝሃቦ ቃል እንተ ደኣ ትዝክር ኮይንካ፣ እዚ ህዝቢ እዚ ሓደ ህዝቢ እዩ፣ ቦርደር እውን ኣየድልየናን እዩ። ይትረፍ ናይ ኢትዮጵያን ናይ ኤርትራን ቦርደር ሲ ናይ ሙሉእ ኢስት ኣፍሪቃ ቦርደር እውን ነጻ ክንገብሮ ኢና ነጽዕር ዝብል ዘረባ ተዛሪቡ ነይሩ። ትዝክርዋ እንተኾይንኩም፣ ኣይ ኮት። እዚኣ ኢሉ ከብቅዕ ናቱ ቦርደር ከይሓለወ ነቲ ናህና ዶብ ሃላይ ገዲፍዎ ንመለስ ስልጣኑ ንኸደልድል መዓት ወታደራት ናህና ኣብ ውሽጢ ኢትዮጵያ ኮይኖም ነዊሕ ዓመታት ጸኒሖም እዮም። ድሕሪ 5 ዓመት ግን ብዘረባ ጥራይ ስለ ዝኾነ ዝነበረት ኢትዮጵያ ተመሊሶም ነታ ዶብ ናህና እዮም ኢሎም ወሲዶማ። እወ፣ ንሱ ኮኒ ኣብ 93 ኢኻ ትዛረብ ዘለኻ። እወ። ኣብ ናይ 93 ካልኩሌሽን ናይ ኢሳያስ ናይ ሙሉእ ኢትዮጵያ መራሒ ክኸውን ኩለን ሰብ ንዕኡ ክእዘዝዎ እዩ ዝፍተ ነይሩ። ሕራይ፣ ደሓን ጽን ኢልካ እሞ ስምዓኒ። እዚኣ ከምዚኣ ኢሉ እንከሎ፣ ኣብ 97 ከኣ እታ ውግእ ተዘኪራ፣ እታ ባድመ ወሲዶማ እቲ ቦርደርና ን20 ዓመት ዝኸውን ኣብ ሽግር ኣትዩና። ሕጂ ኸ ከምታ ሕጂ ንስኻ ዝበልካያ ኣብ ድሕሪት ክኸውን ነይሩ፣ ኣብ ቅድሚት ክኸውን ትብሎ ዘለኻ፣ እንታይ ዋስትና ኣሎ እዩ? የማነ ይኹን እቲ ካልኣይ ምስኡ ዝነበረ፣ እዚ ህዝቢ እዚ ቦርደር ዘድልዮ ህዝቢ ኮይነን ሓደ ህዝቢ እዩ፣ ብሓንሳእ ክነብር ዝኽእል ኢሎም እዮም ዝዝንበዩ ዘለዉ እምበር፣ ብዛዕባ ቦርደር ይተሓንጠጥ መዓልቲ ይፈለጥ ዝብል ምዛረባ እውን ስጋዕ ሕጂ ተዘርበ የለን። ከመይ ትሪኦ እዚ? ብዛዕባኡ ግን ጸገም ዘሎ እኮ እንታይ ከኣ ክንርዳእ ኣለና። ጠንቂ ናይቲ ኲናት ከ ቦርደር ድዩ ነይሩ ከኣ ኣሎ እኮ ሕቶ። እሳ እንድያ ነይራ እታ ሕቶ። ተፈቲሑ ዶ ዝብል እኮ ብኣ እኮ የልዒለ ኣነ። ቦርደር ተተፈቲሑ ሽግር ናይ ኤርትራ ተፈቲሑ እዩ። እቲ መለስ ምስ ናይ ኣሰና ኣማኑኤል እያሱ። ኢንተርቪው እንተርኢኻዮ፣ ሕልኽልኽ ዝበለ ኩነታት እዩ ነይሩ ቅድሚ እቲ ኲናታት፣ ወይ ቅድሚ እቲ ኲናት። እወ። ሕጂ ንምሳሌ ናይ ገንዘብ ሕቶ ነይሩ። እቲ ገንዘብ እንታይ ይኹን? ኤርትራ ሽዑ ናቕፋ ተውጽእ ነይራ። ሽዑ እቲ ክሰማምዑ ኣይከኣሉን። ዳሕራይ ኣብ መጨረሻ ንዓይ ከማን ዝገረመኒ ሰሚዐ ዘይፈልጥ፣ ኩሉ ግዜ ኣብ ሓንጎለይ ሓታ ዝነበርኩ፣ እቲ ገንዘብ ኤርትራ ዝኣከበቶ ብርሲ እንታይ ኮይኑ ኢለ ሓስብ ነይረ። ምክንያቱ ንኢትዮጵያ ብዶላር ሃቡና ኢሎሞም፣ ኢትዮጵያ ኣብዮሞም፣ ገለመለ ገለመ ይበሃል ነይሩ። ብኸምኡ ምክንያቱ እቲ ውግእ ተጀመረ እውን ይበሃል ነይሩ እዩ። ምስሓብ ነይሩ እዎ፣ ግን ምስካብ ክንዲ ዳሕራይ ግን እንታይ ኢሉ መሊስዋ መለስ ዜናዊ እንተሰሚዕካዮ ኣብታ ምስ ኣማኑኤል ዝገበሮ ናይ ኣሰና ዝገበሮ፣ ኣብ መጨረሻ እቲ ዘለኩም ብር ኣኪብኩሞ ዘለኹም ኩሉ ካብ ኢትዮጵያ ኣቑሑት ግዝእዎ እሞኒ ብኡ ጌርኩም ኣዳቕስዎ። ሕጂ ዳሕራይ እቲ ካብ ልዕሊኡ ወሲኾም ከማን ናይ 1 ቢልዮን ዝብል ነበረ ናይ ቡን ድዩ ዋላ ገለ ኩሉ ገዚኦም ከይዶም እዮም። መብዛሕትኡ ቡን ገዚኦምሉ እዮም ንክነግድዎ። እወ፣ ሕጂ ኣብ ምንታይ ክመጽኣካ፣ እታ ጠንቂ ናይቲ ውግእ ግን ዋላ እቲ ናይ ኢኮኖሚ እውን ክኸውን ይኽእል ፓርት ናቱ፣ ግን ንሱ ብናቱ ኣመላልሳቱ እንታይ ክምልስ ከሎ እንታይ ዝብል ነይሩ? በቃ ኢሳያስ ናይዚ ከባቢ እዚ ጎብለል ኮይኑ፣ ኣነ ዝበልኩኹም ስምዑኒ ስለ ዝብል፣ ንሕና ከኣ ብኸምኡታት ክንከይድ ስለ ዘይንደሊ፣ ብኸምኡታት እዩ እቲ ውግእ ተጀሚሩ እምበር፣ እታ ውግእ ሰኑይ ተጀመረትላሲ፣ ንዓርቢ ቀዳም ኣብ ኣዲስ ኣበባ ነይሮም። ብዛዕባ ዶብ ክዛረቡ። ዳሕራይ ንሓምለ ቆጸራ ገይሮም ነይሮም እዩ ዝብል። ሕጂ እንታይ ማለተይ እዩ? እዚ ሕጂ ዘረባ ክመጽእ ከሎ፣ ዝርርብ ክመጽእ ከሎ፣ ናብቲ ኦሪጂን ክመጽኡ እዮም ከኣ ማለት እዩ፣ ከም ብሓድሽ። እወ፣ እሞ እሳ እታ ሕጂ እኮ ንሳቶም ንህዝቢ ኤርትራ የእሚኖሞ ዝነበሩ ስክራብ ሕጂ ሽግር ምስ ኢትዮጵያ ናይ ዶብ እዩ ዝብል እምኒ ህዝቢ ኤርትራ ኣእሚኖሞ እዮም። ኖ፣ ንሱ ሽግር ናይ ዶብ ከም ዘይኮነ ዋላ ንሕና እውን እኮ ንፈልጥ። ኖ፣ እቲ ምክንያቱ እቲ ዶብካ ዘይተሓንጸጸ ካብ ስራሕካ ኣይትድንጉን፣ ክትጎድል የብልካ። ኤግዛክትሊ። ግን ነቲ ህዝቢ ከምኡ ገይሮም ስለ ዘእመንዎ። ከምኡ ገይሮም ሕጂ እኮ ጸገም ዝመጽኣና ንዓና እንታይ ክኾን ይመስለካ ዝርድኣኒ ንዓይ? ዋላ ጽቡቕ እንተ ስሙዝ እንተኸይዱ፣ እቶም ኣብ ሞቢላይዝ ኮይኖም ዘለዉ ኣሕዋትና ኣሽሓት፣ ብሚእቲ ኣሽሓት ዝቑጸሩ መንእሰያት ነናብ ገዝኦም ክምለሱ ኣለዎም ማለት እዩ። ሕጂ ገገዝኦም ተመሊሶም ከኣ እቲ መንግስቲ ኣይደልዮምን እዩ። እንታይ ክቕልቦም ከ? ዘይብሎም ሕማም ርእሲ እዩ ዝሪኦም። እቲ ሳዋ፣ መሰረት ናይ ሳዋ እኮ ንኽዕለሙ ኣይኮነን፣ ካብቲ ከተማ ንኽርሕቑ እዩ። ኤግዛክትሊ። ሕጂ እቲ ዓብዪ ሽግር እዩ ዘሎ። ሕጂ ዋላ እቲ ኢሳያስ ክቕበሎ ከሎ እቲ ክስታይ እኮኒ፣ ወይ ድሕሪ እቲ ናይ ስውኣት ወይ ቅድሚ ናይ ስውኣት ዝገብሮ ከማን ምሓሸ ነይሩ። ግን ካብ ዝገበሮ፣ ከምዚ ወያነ ስዒርና ኢና፣ ጌም ኦቨር፣ ሕጂ ኣብ መስርሕና ክንኣቱ ኢና ንኽእል ኢና ዝብል ኣዘራርባ እዩ ኣስሚዑ። እወ፣ ኣብታ መዓልቲ ስውኣት ምግባሩ። ወያነ ከኣ ካብኡ ክወፅኡ ኣይክእሉን እዮም። ኢምፖሲብል። ዝዓበየ ጸገም ናቶም ኣለና እምበር ሕጂ። ካብቲ ኢህወደግ ዝበሃል ሓደ ፓርቲ እዮም። ሕጂ ንዖም ምስኦም ተተባኢሱ እዚ ኣብይ ኣሕመድ ከኣ እታ ዓዲ ኣብ ስታቢሊቲ ክዋቃዕ እዩ ማለት እዩ። ኣበይ ከ ክኣትዉ እዮም? ንሕና ኢና ኣብ ጥቕኦም ዘለና። ንሕና እውን እኮ ክንቅርቀር ኢና እንተ ደኣ ኢትዮጵያን ትግራይን ዘይተሰማሚዖም። እንታይ መስለካ፣ እንተ ተኸታቲልካ እቲ ናይ ኢትዮጵያ ኩነታት፣ ኣነ ዝገርመኒ ከማን ካብዚ ኣብይ ኣሕመድ እቲ ለማ መገርሳ ዝበሃል ናይ ኦሮሞ ፕሬዚደንት ዘሎ፣ ኢንፋክት ንዑ እዮም ፕሬዚደንት ክኸውን ዝጽበይዎ ነይሮም። ኦኬ። ሕጂ ንሱ እንታይ ዝብል፣ ኢትዮጵያ እዛ ፕሮጀክት ናይ ኢትዮጵያ ክትሰርሕ ኣለዋ፣ ብሓንሳብ ክንነብር ኣለና፣ ክንፈላለ ኣይንኽእል ኢና እዩ ዝብል ነይሩ ማለት እዩ። ምኽንያቱ እንተተፈላለና እዛ ዓዲ ኢትዮጵያ ትበሃል ኣይክትህሉን እያ። ሕጂ እቲ ዘሎ ፌደራሊዝም ከም ዝሰርሕ ክንገብሮ ኣለና እዩ ዝብል ዘሎ። ኦኬ። ሕጂ ከምኡ እንዳበለ ንወያነ እንተ ካብቲ ቦታ ከውፅዎም ኮይኖም፣ ወያነ ድፋዕ ኣለዎ፣ ናብ ትግራዮም ክኸዱ እዮም። ግን ኤኒ ታይም ኮኣሊሽን ምስ ናይ ደቡብ ህዝቦች ዝበሃሉ ድዩ ዋላ ምስዞም ቤንሻንጉል ዝበሃሉ ድዩ ብዙሕ ክገብሩ ይኽእሉ እዮም። ሕጂ እቲ ስታቢሊቲ ናይ ኢትዮጵያ እውን ነፍሲ ኣይገብሮን እዩ። ወያነ ምውፃእ ካብቲ ቦታ ናይ ኢትዮጵያ እውን ስቴብል ኣይትኸውን እያ። ንሱ እውን ኣተሓሳስቦም እዩ። ያ። ሕጂ ኣብቲ ዝርርብ ናይ ግድን ወያነ ክህልዉ እዮም። ምክንያቱ እቲ ዘዛርብ ዘሎ ከኣ ኣብ ትግራይ እዩ። እቲ ዶባት ዘሎ ኩነታት ናይ ዶባት ኣብ ንትግራይ ዝምልከት። ሕጂ እቶም ወያነ ከኣ ንትግራይ ወኪሎም ኣብኡ ክህልዉ እዮም ናይ ግድን። ኦልራይት። ሕጂ ታንክ ዩ። እቲ ኣነ ካብ ኩሉ ዘሕስበኒ እቶም ሕጂ የማንን ዑስማንን ኣብ ህዝቢ ኤርትራ ብዙሕ ክሬዲቢሊቲ ዘይብሎም ሰባት እዮም። ብኣይ ወገን፣ ምክንያቱ ብዙሕ ክሕስዉ ስለ ዝሰምዖም ክሬዲቢሊቲ የብሎምን። ካብቲ መራሒ ጀሚርካ እሶም ጥራይ ኣይኮኑን። ወል ንሱ ደኣ ክስታይ እንድዩ፣ ገባርን ሓዳግን እንድዩ፣ ንሱ እኮ ዋላ ሓንቲ ንዕኡ ክትዛረቦ ኣይትኽእልን ኢኻ። ንሳቶም ግን ሕጂ መጺኦም ምስ ህዝቢ ሰሚናር ክገብሩ ድዮም? ንሱ እዩ ዘሎ ጸገም እኮ ሕጂ። ብዛዕባ ዘሎ ምዕባለ ዓድታት ከይዶም ኣብ ኣሜሪካ፣ ኣብ ካናዳ፣ ኣብ ኤውሮጳ ከይዶም ክስታይ ሰሚናር ክገብሩ ድዮም? ንሪኦም። ታይም ዊል ቴል። ሕጂ ንሳት ንሱ እንታይ እዩ ዘሎ? ሕጂ እቲ ተስፋ ምግባር ኩሉ ግዜ ጽቡቕ እንድዩ፣ ግን እንታይ ይብሉኻ፣ ተስፋ እንዳገበርካ ከለኻ ሕማቕ ነገር ከኣ ከጋጥም ይኽእል እዩ እሞ እንታይ ክንገብር ከኣ ዝበሃል ከኣ ኣሎ። ምዝርራብ ኣሎ ኣብ ሕጂ። ንሶም ቅልጡፋት እዮም ዘለዉ። ብኢትዮጵያ ወገን በቃ ንሳቶም ዝደልዩ ዘለዉ ሕጂ ዓሰብ ኦፕሬሽን ክጅመር እዮም ዝደልዩ ዘለዉ። እወ። ያ። ሕጂ ከማን ቁሩብ ጠቂሰልካ ነይረ፣ ኣብቲ ናይ ኣብይ ኣሕመድ ዝገበሮ ኣኼባ ምስዞም ወታደራት መኮንናት ናይ ኢትዮጵያ ኔቪ ክህልወና ኣለዎ ኢሉ ነይሩ። ኔቪ ደኣ እንታይ? ዘምፅኦ ክኾን ኣይክእልን እዩ። ብኣድጊ ገይሮም ዝኸዱ ተዘይኮይኖም ባሕሪ ከይዶም ዝኸዱ ኣይክህልዎን እዩ። እሞ ዕላማ ኣለዎም ማለት እኮ ምስቲ ባሕሪ ወይ ጆይንት ዝኾነ ኔቪ ክህልወና ክብሉ ኾኑ ወይ ገለ ኸውን፣ we don't know። We don't know። እቶም ክዛረቡ ከለዉ እንዳሓሰቡ እዮም ዝዛረቡ። ናይ ነዊሕ ፕላን ኣለዎም። ኤግዛክትሊ። ምክንያቱ ዛረቡ እዮም ነንሕድሕዶም፣ ኤክስፐርት ኣለዎም። ያ። ኢንፋክት ክዛረቡ ከለዉ፣ ኣብዚ ኮመንት ክገብሩ ከለዉ ኩሉ ግዜ እታ ዓሰብ ትበሃል ሕቶ ትመጽእ እያ። ያ። ኦኬ ዮሴፍ፣ ጸብጽበይኒ ኣለዉ። ኦኬ፣ ሕራይ እሞ። ታንክ ዩ። ሕጂ ሲ ኩላህና ተስፋ ምግባር ጽቡቕ፣ ግን ኣብ ካልእ ሳዕቤናት ከኣ ከም ዘለዎ ከኣ ምፍላጥ የድሊ ማለት እዩ። ታንክ ዩ። ታንክ ዩ። ሞር ኣፕሪሺየት ዩር ኮመንት። ገረዝግሄር ናባኻ ክምለስ፣ ዕቑባይ። ታንክ ዩ ናዝ። ብሓቂኻ ኣነ ኩሉ ግዜ ዝብላ፣ ምናልባት ቅድሚ ዓመታት ኣቢለ እውን ተዛረብክዎ ነገር እንድዩ። እቲ ዶብሲ ሓደ፣ እቲ ከይዶም ሕጂ ብዛዕባ ዶብ ምዝራቦም ከም ዝሰማዕኻዮ፣ ዛርብኦም ሓደ ህዝቢ ኢና፣ ዶብ ዝበሃል ነገር ዘይብሉን ኣድላይነት ዘይብሉን፣ ከምቲ ቅድሚ ሕጂ ኢሳያስ ዝበላ እዮም ኢሎም ኣዲስ ኣበባ ከይዶም። ልክዕ ናይ ዶብ ከም ዘይኮነ ጸገም ከኣ መለስን ኢሳያስን ባዕሎም ቅድሚ ሕጂ ብዕሊ ተዛሪቦም እዮም። ዶብ ኣይኮነን ነይሩ ኢሎም ተዛሪቦም እዮም። ስለዚ ሕጂ እውን እቲ ናይ ዶብ ንዓታቶም ጸገም ኣይኮነን። ዋላ መሬት ተወሲዱ፣ ናብ ኢትዮጵያ ከይዱ ኣየገድሶምን እዩ። ስለ ዘይገድሶም ከዓ ሕጂ ብዘይ ቅድመ ኩነት ከይዶም። ሕዚ፣ እዚ ኩሉ ህዝቢ ስቕ ኢሉ ብዘይ ቅድመ ኩነት፣ ካብ ቦታኦም ይውፅኡ፣ ዶብ ካብ መሬትና ይውፅኡ ክንዛረብ ኮይና ዝብል ናቶም ሰዓብ እውን ዝዛረቦ፣ ረኻ ትርጉም ዘይብሉ ኮይኑ ሕጂ ብዘይ ቅድመ ኩነት ከይዶም ከዓ ተራኺቦም ተዘራሪቦም ከዓ ኣዲስ ኣበባ ክዕንድሩ ኮይኖም እዮም ማለት እዩ። ስለዚ እቲ መሬት ኤርትራ ተወሲዶ ኣይተወሲዶ ኣይግድሶምን እዩ። ስለዚ እቲ ንሳቶም ዘገድሶም እቲ ስልጣን ዝፀንሕሉ መንገዲ ብኸመይ መንገዲ፣ ዝምድና ይገብሩ ኣይገብሩ እዩ። ስለዚ እቲ ቀዳማይ ነገር፣ ወያነ ብሕጂ ድኽመታት የርእዩ ስለ ዘለዉ ምስ ፕሬዚደንት ናይ ኢትዮጵያ ምስ ናይ ኣምሓራ ክልል ዘሎ ሕጂ ስምምዕ ጌርካ፣ ኣብ ነጥቢ ምብፃሕ፣ ኣገዳሲ ኮይኑ ስለ ተራእዮም ጥራሕ እዮም ዝገብሩ ዘለዉ። ብመሰረቱ እቲ ሓንቲ ሕቶኻ ግን ክምለስ፣ እዚ ናይ ዶብ እንድሕር ተፈቲሑ ሲ ኣብ ኤርትራ ዘሎ ሽግርና ክፍታሕ ድዩ ዝብል ነገር፣ ኣይፍታሕን እዩ ዶብ ስለ ተፈትሐ። ብመሰረቱ ግን ጽዋ ግን ከምጽእ ይኽእል እዩ። ዶብ እንድሕር ተፈቲሑ ህዝቢ ኤርትራ ንኢትዮጵያ ክውሕዝ እዩ፣ ህዝቢ ኢትዮጵያ ንኤርትራ ክውሕዝ ይኽእል እዩ። እቲ ዘሎ ፖለቲካሊ ኩነታት ወይ ከዓ እቲ መረሻዊ ምዕባለታት ኣብ ኢትዮጵያ ዘሎ ክርኢ ይኽእል እዩ። ናብቲ ህዝቢ ጽልዋ ክገብር ይኽእል እዩ። ህዝቢ ከዓ ክንቀሳቐስ ይኽእል እዩ። ብደገ ዘሎ ኢትዮጵያ ዘሎ ህዝቢ እውን ኤርትራዊ እውን፣ ዕድል ኣለዎ፣ ምስቲ ህዝቢ ኤርትራ፣ ክራኸብን ምናልባት፣ ተመሳሳሊ ናዕብታት ዝኾኑ ነገራት ክፈጥር ዕድል ስለ ዝኸፍት እዚ ተስፋ ህበና ክእል እዩ። ዶብ እንድሕር ተኸፊቱ ማለት እዩ። ከም ድላይ ሰብ ክንቀሳቐስ ይኽእል እዩ። ንኣታቶም እውን ምናልባት እዚ ክገድዶም ይኽእሉ ነጥቢ ከምፅእ እንተዘይኮይኑ ግን ዶብ ጥራሕ ብምፍታሕ ኣብ ውሽጢ ኤርትራ ዘሎ ጸገማት ክፍታሕ ኣይኽእልን እዩ። እዚ ሓደ ነጥቢ። እቲ ካልኣይ ነገር፣ ክረአ ዘለዎ ነገር ሕጂ እቲ ዝገብርዎ ዘለዉ ከዓ ከይዶም መለስን ዑስማንን፣ የማንን የማንን ዑስማንን ዝገብርዎ ዝርርብን ነገር ክትሪኦ ከለኻ፣ ክትሰምዖ ከለኻ ልክዕ ከምታ ቅድሚ ሕጂ ኢሳያስ ዝበላ እያ። ምክንያቱ፣ ምስ ኢትዮጵያ ናይ ዶብ ጸገም የብልናን፣ ወላ ሓንቲ ሽግር የብልናን ገለ ኢሎም እዮም ዝዛረቡ ኣዲስ ኣበባ ከይዶም ቀንዮም። እሱ ከዓ ናታቶም ናይ ስልጣን ዝፀንሕሉ መንገዲ፣ ዝኾነ ስምምዕ ነገር ክግበር እንተኽኢሉ ክገብሩ ከም ዝኽእሉ ናይ ዶብ ይኹን ናይ ህዝቢ ኤርትራ ይኹን ነገራት ግን ኣብ ሽግር ግምት ከም ዘየእትውዎ ጥራሕ እዮም ዝሕብር ዘለዉ። እዚ ከዓ ክትነግሮ ትኽእል። ስለዚ፣ በዚ ደረጃ እዚ እየ ዝሪኦ ኣነ። ምናልባት ግዜ ካይወሰደ ይቐኒ። ኣይ። ታንክ ዩ ዕቑባይ። ኦኬ፣ ኣብ ላይን ዘለኻ መን ክብል? ገብሪት። ገብሪት፣ ኦኬ፣ እንታይ ሽምኻ ቁርባ ጥፋዕ ብላ። ኩሉ ግዜ ገብሪት ሓወይ ክትኣቱ ከለኻ ተዳሊኻ እቶ ኮምፒውተርካ ሚዩት ጌርካ ወይ ገለ ጌርካ። ጫውጫው ስማዕ ኣሎ ኣብ ገዛኻ፣ ትሰማዕ ኣለኻ? ወፂአ ኣለኹ። ቆልዑ ትሰማዕ ኣለኹ ሕጂ ኣብቲ ገዛኻ ኣነ። ወፂአ ኣለኹ ደገ። ራይት፣ ሓንሳእ ጽንሓኒ። ሕጂ ብላይን ዘእተኹኻ መን ክብል? ከማል ኢና። ከማል ጽበየ እንዶ ገብሪት ክውድእ? Yeah, sure. ኦኬ፣ go ahead ገብሪት። ራእይና እዚ ናይ ሰላም፣ እቲ ሰላም ኩልና ከምቲ ንደልዮ ንጽበዮ ዝነበርና ንነዊሕ እዋን ማለት እዩ። እቲ ሽግር ከኣ ናይ ዶብ ምዃኑ ኩሉ ህዝቢ ኤርትራ ብኸምኡ ኢና ንፈልጥ። እሱ ስለ ዝኾነ ከኣ ኢና ክንድግፍን ገለና ክንቃወም ዘለና። ንሓደ ፈጸሚኻ ገብሪ ሻዕብያ እየ ማለት ካብቶም ደገፍቲ እየ። ኔርካ፣ ሕጂ ከኣ ትህሉ ትኸውን። እወ። እወ፣ ኣለኹ። ደሓን። ሕጂ ግን እንታይ መስለካ? እቲ ናይ ዶብ፣ ብዘይ ቅድመ ኩነት ተቐቢልናዮ ኢና፣ ምስ በሉ፣ ከምቲ ኩሉ ሰብ ዝሓስቦ፣ ኣነ እውን ማለት ከም ሰበይ ይሓስብ እየ። ኣብ ሳልሳይ ኣካል ብኸመይ ተቐቢልኩሞ? እንታይ ከም ክትገብሩ? እንታይ ከምቲ ኣጀንዳ ቀሪብኩሞ ዘለኹም ኢልካ ክሕተቱ፣ ይግብኦም ነይሩ መስለኒ። ብቐጥታ ናብኡ ምኻድ ኣነ ብነፍሰይ ኣይተራእየንን ከም ኤርትራዊ ዜጋ ማለት እዩ። ኣብኣ ክምልኣልካ ወልዲት ሕጂ እንታይ እዮም ዝብሉ ነይሮም ንሳቶም? ንሕና ኢትዮጵያ ሎሚ ዝወፀት ካብ ቦድና፣ ካብ መሬትና ጽባሕ ንዘራረብ። ሕጂ ግን ገና ኢትዮጵያ ካብ መሬትና ከይወፀት ከሎ እዮም ዝርርብ ኣትዮም። ነዚ ከመይ ትርእይዎ እቶም ናይ ሻዕብያ ደገፍቲ? ኣነ እሱ እንድዩ እቲ ንዓይ ሓደ ካብ ዝገርመኒ ዝኾነ ኤርትራዊ ኣብ ልዕላውነቱ ድዩ ኣብ ወደባቱ ድዩ ዋጋ ዕዳጋ ደጋፊ ኩን ካልእ ኣነ ኣይኣምነሉን እየ ማለት። ምክንያቱ እታ ክትከውን ትግባኣ ንሳ እያ። ደሓን እቲ ናይ ምጻእ ገለመለ እማ ደሓን ነቲ ሰላም ቁሩብ ሓጋዚ ክኸውን ኣብ ሳልሳይ ኣካል ሃገር ከይዶም ብዛዕባ ምንታይ ኣጀንዳ እዮም ተዘራሪቦም? እቲ ኣብኡ ከይድካ ምእታውን ገለመለን ኣቐዲምካ ዝተገብረ ድሒሩ ክግበር ዝግብኦ ኮይኑ ዝስምዓኒ ነይሩ ንዓይ ማለት እዩ። ኢትዮጵያ ድሌቶም ፍሉጥ እዩ። ናህና ድሌት የብሎም፣ ናህና ሰላም ባሕርና ጥራሕ እዮም ዝደልዩ። እዚ ብጀካ ባሕሪ ናህና ህርፋን ካልእ የብሎም። ካብ ኣቦሓጎታቶም ጀሚርካ ዋላ ወያኔኦም ድዮም፣ መንግስቶም ድዮም፣ ሃይለ ስላሴ ኩሎም ሓደ ባሕሪ እሱ ጥራይ ዘሎ ድሌቶም። ስለዚ ነዚ ጉዳይ ምናልባት ፍርዲ ንህብ ኢና ከምዚ ኢልና ግን ኣተሓሳሳቢ ምዃኑ ኣነ ግን ብነፍሰይ ማለት ቁሩብ ግር ከይገበለና ኣይተረፈን። እሞ እስኻ ኣብቲ ውሽጢ ሻዕብያ ኣኼባ ክትገብሮ ከለኻ ክተልዕሎ ኣለካ እዚታት እምበር። ናይ ግድን እዚ ደኣ፣ ናይ ግድን ዝተቓለስናሉ እዚ ደኣ እሞ። ካብ ባሕርና ድዩ፣ ካብ መሬትና ድዩ፣ ብዘይ ኣገባቡ ሓንቲ ጽፍሪ ክንሪኣ ኣይነፍቅድን ኢና ንኢትዮጵያ። ጎረባብትና እዮም። ሓደ ህዝቢ ከማን ኣይኮናን። ሓደ ህዝቢ ዝበሃል ነገር የለን። ጎረባብትና እዮም። ምሳኻ ኣለኹ ኣብዚኣ። ያ፣ ጎረባብትና እዮም። ተኸባቢርና ክንነብር፣ ተሓጋጊዝና ክንነብር፣ ግን ዶብና መጀመርያ ክትሕንጸጽ ኣለዋ። ብድሕሪኡ እቲ ንዝምድናታት ንኻልእ እዚ ዝምልከት ከም ኩሉ፣ ከም ሱዳን፣ ከም ካልእ ጎረቤትና፣ እዚ ዝነበረ እዩ ማለት እዩ። ካብዚ ወጻኢ ግን ኣነ ዝሰርሕ ኣይመስለንን። ኦኬ፣ thank you. Thank you, thank you. ኣጸሚየካ ኣለኹ ገረዝጌር ወልዱ፣ እንዳመቀረት ከይዳ ክምለሰካ ኣይረሳዕኩኻን። መርሓባ ከማል። መርሓባ ናዝ፣ ሰላም ንኹሉ። ኣማን። ጽንሓኒ በል፣ ከይከድካ ከለኻ። ኣትዩ ስወጽእ። ኦኬ፣ go ahead፣ ከማል። ሕራይ፣ ጽቡቕ። እዚ ሕጂ ንዛረበሉ ዘለና ኩነታት ወይ እዚ ሕጂ መጺኡ ዘሎ ሓድሽ ተርእዮታት፣ ንሕና ኤርትራውያን ብፍላይ ብረቂቕን ብመሰረታዊ ኣበጋግስኡን እንታይ ከም ምዃኑ ክንሪኦ ይግብኣና እዩ። እዚ ዕላማ እዚ ብወገን ኢትዮጵያ ዘሎ ኩሉ ግዜ ፖለቲካውን ቁጠባውን ዕላማ ዘለዎ እዩ። ድሓር ንክልቲኡ ከፊልና ክንሪኦ ከለና ከዓ ኢትዮጵያ እቲ ሕጂ ንኢትዮጵያ ዝመርሕ ዘሎ ፕራይም ሚኒስተር ህዝቢ ኣብ ጎኑ እንዳደገፎ ዝኸይድ ዘሎ፣ እሱ ከዓ ቅጽበታዊ ለውጥታት ኣብ ኢትዮጵያ ዝገብር ዘሎ እዩ። ብኣንጻሩ ኣብ ኤርትራ እንተ ደኣ ርኢኻ ግን ህዝቢ ዝካፈሎ ዘሎ ኣይኮነን። እቲ ስርዓት ብናቱ ወከልቲ ገይሩ ወይ በቲ ርእሲ መለኸ እንተበልካ እሶም ዝፍጽምዎ ዘለዉ ጥራሕ እዩ። ስለዚ ህዝቢ ኤርትራ ኣብኡ ኢታት ርእይትኡ ንክህብ ድዩ ማለት በቲ ውሽጢ ሃገር ዘሎ እየ ዝብል ዘለኹ ወይ ብኡ ክካታዕ ድዩ ወይ ኣቐዲሞም ፕሮግራማቱ ገልጹሉ ድዮም ወይ ከይዶም ምስ ህዝቢ ይእከቡ ድዮም ካብ ህዝቢ ከ እንታይ ይጽበዩ? እዚታት ኣብ ኤርትራ የለን። ንሶም ብዝጠዓሞም ከምታ ቅድሚ ሕጂ ዝበልናያ ብዝጠዓሞም ንዕኦም ብዘርብሖም መንገዲ ስልጣኖም ክቕጽለሉ ዝኽእል በዚኣም ክቕጽሉ። ህዝቢ ኢትዮጵያ ግን ካልእ መንገዲ እዩ ዘለዎም። ሕጂ ሓደ ሕቶ ክመጽእ ዘለዎ ኣብ ኢትዮጵያ እንታይ እዩ? ስለምንታይ እዚ ቅጽበታዊ ለውጥታት ኣብ ኢትዮጵያ ዝመጽእ ዘሎ? ኣብ ሓጺር ግዜ እንታይ ትርኢ? እቲ ፕራይም ሚኒስተር ሲ ንምሉእ ዞናታት ናይ ኢትዮጵያ በጺሕዎ። ንምሉኣት ከባቢ ኣብ ኢትዮጵያ ዘለዋ ሃገራት በጺሕወን። እሱራት የውጽእ። ቤት ማእሰርታት ይዓጹ። ገለ ጀነራላት እውን ካብ ስራሕ የሰናብት። ዋላ እቲ ናይ ኢትዮጵያን ኤርላይን ጀነራል ማናጀር ዝነበረ ሕጂ ኣሰናቢትዎ ኣሎ። ሕጂ ከምዚ እንዳገበረ የሰናብት፣ ኣብ ባይቶ ይቐርብ፣ ፕሮግራማቱ ይገልጽ። ሕጂ ኸኣ ኣብዚ መወዳእታ ግዜ ኸኣ ኢትዮጵያ ክሩድ ኦይል ከም ዝረኸበት ነቲ ህዝቢ ኣዊጁሉ። እወ፣ ኣብ ኡጋደን። ሕጂ እቲ ህዝቢ ኩሉ ኸኣ ኣብ ሰላማዊ ሰልፊ ሙሉእ ኢትዮጵያ ወጺኡ ንዕኡ ይድግፍ ኣሎ። ሕጂ እዚ ፕራይም ሚኒስተር እዚ ብጣዕሚ ቪዥን ኣለዎ። ወላ ለማ መገርሳ ምስኡ እዩ፣ ወላ ገዱ እንዳርጋቸው ዝበሃል፣ እዚኦም ቀንዲ ክንፊ፣ የማንን ጸጋምን ክንፊ ናቱ እዮም። ስለዚ እቲ ናይ ኢትዮጵያ ህዝቢ ዝደልዮ ዘሎ ድልየት ትደፍእ ስለ ዘሎ፣ እቲ ህዝቢ ኢትዮጵያ ኸኣ ኣብ ጎኑ ይስራዕ ኣሎ። ግን እዚ ጥራይ ብናይ ኢትዮጵያ ድልየት ዝኸይድ ዘሎ ድዩ ወይስ ካልእ ብድሕሪት ደፋኢ ሓይሊ ኣሎ እዩ? እዚ ጽቢቕና ነስተውዕለሉ ዘለና እዩ። ምኽንያቱ ኢትዮጵያ ፖለቲካሊ ኣብ ጉዳይ ኤርትራ ክትኣቱ ከላ ብደገፍ ናይ ኣሜሪካ እያ ኣትያ። ካልኣይ ውግእ ዓለም ምስ ወደአ ኣብ ክሬሚያ ኣኼባ ምስ ተገብረ፣ ኣይዘንሃወር ኣኼባ ምስ ገበረ፣ ንንጉስ ሃይለ ስላሴ፣ ንንጉስ ፋሩቕ ናይ ግብጽን ንንጉስ ስዑድ ናይ ሳኡዲ ኣረቢያ ነዚኦም ቀጥታ ጸዊዕዎም ኣብቲ ቦታ። ስለዚ ብድሕሪ ሕጂ ውግእ ስለ ዘብቅዐ ከመይ ጌርና ክንቅጽል ኢና ክብሉ ከለዉ፣ እታ ቀዳመይቲ ብኢትዮጵያ ክትተሓዝ ዘለዋ ታርጌት ዝኣተወት ኤርትራ እያ። ርኢናዮ፣ እቲ ናይ ኮርያ ምስ ዘመቱ ጥራሕ ኢዶም እዮም ከይዶም ኮርያ ኢትዮጵያ። 1100 ክንደይን ወተሃደር። ናይ ቀዳማይ ውግእ ዓለም ዝነበረ፣ ናይ ካልኣይ ውግእ ዓለም ዝነበረ ዕጥቆም ዓጢቖም ንኢትዮጵያ መሊሶም፣ እቲ ሓይሊ እቲ ከኣ ንኤርትራ ወሪሩ ብሓይሊ ዝሓዘ። ሕጂ እዚ ኣሎ። ስለዚ ካልእ ደፍኣ ሓይሊ ብወገኑ እውን ኣሎ። እቲ ለውጥታት ዝድለ ደቡብ ኢትዮጵያ፣ ህዝቢ ኢትዮጵያ ደልዮ ኣሎ። እቲ ካልእ ህዝብታት ኣብቲ ከባቢ ዘለዉ እውን ደልዮ ኣሎ። ሕጂ ናይ ጅቡቲ ጉዳይ እንድሕር ኮይኑ፣ ዶረሌ ዝበሃል ፍሉይ ተርሚናል ናይ ኢትዮጵያ ኣሎ። 2 ሚልዮን ዶላር ንመዓልቲ እዮም ዝኸፍሉሉ። ሕጂ እንደገና ካልእ ተርሚናል ከኣ፣ ከምቲ ክትጠቕስዎ ዝጸናሕኩም፣ ንናቫል ቤዝ ከኣ ይሓቱ ኣለዉ። እታ ዘቕርብዋ ዘሎ ምኽኒት ከኣ ትሽዓተ ናይ ንግዲ መራኽብ ስለ ዘለዋና ሓለዋ የድልየን እዩ ብዝብል እዩ። ሕጂ ኣብ ዓለም እንተ ደኣ ርኢኻ፣ ኣፍ ደገ ባሕሪ ዘይብላ ሃገርስ ሓይሊ ባሕሪ የብላን። True. ግን እዚ ኣቐዲሞም፣ ሕጂ እንታይ እዮም ኣቐዲሞም እዮም ዘቐምጥዎ ዘለዉ። ኣብ መወዳእታ ከኣ እንታይ እዮም ዝብሉኻ? ሕጂ እቲ ሜላ ተቐይሩ ዘሎ ብርእሲ ኤርትራ ወይ ንምሉእ ውህደት ወይ ድማ ብቁሩብ ዋጋ ናይ መሕለፊ ጌርና ክንሓልፍ እዮም ዝብሉ። ወላ ከማን ንኤርትራ ሲ ወደባ ክንጥቀመሉ እሞ ብግቡእ ክንከፍሎ ዝብል ርእይቶታት ካብቶም ናቶም ፖለቲካውያን ብደገ ዘለዉ ኣይመጽእን እዩ። እሶም ካብዚ ናቶም እዮም ገይሮም ዝወስድዎ ዘለዉ። በትንሽ ዋጋ እዮም ዝብሉዋ። ናይ ኤርትራ መሕለፍስ በትንሽ ዋጋ። ሕጂ ከማን ደጊምዋ ኣሎ ሓደ ካብኣቶም ቀደም ፕራይም ሚኒስተር ኣብ ኢትዮጵያ ዝነበረ። ስለዚ ንኤርትራ ምንም ኣይገድፍዋን እዮም። ተኽኢሎም ብሓይሊ፣ ሓይሊ እኳ ተወዲእዎም እዩ። ሕጂ ድማ ክንዲ ኤርትራ ከም ሃገር ቆይማ ልክዕ ከምቲ ብበዓል ጅቡቲ፣ ብበዓል ኬንያ፣ ሞምባሳ ነእትዎ ወይ ፖርት ሱዳን ነእትዎ፣ ኤርትራ እውን ሾርትሊ ዝሓጸረ ዲስታንስ ስለ ዝኾነ ክንጥቀመሉ ኢና፣ ምስኦም ከዓ ተሰማሚዕና ግቡእና ክንከፍል። ከምዚ ኣይብሉን እዮም። ሕጂ እንታይ እዮም ዝብሉ? ንምሉእ ውህደት ወይ ድማ በትንሽ ዋጋ ብሉኻ። ስለምንታይ በትንሽ ዋጋ? ዋላ እቶም ናህና ደንበ ተቃወምቲ እንተ ደኣ ኣስተብሂልካሎም ኮንካ ከማል ሓወይ፣ ነዚኣ እዮም ዝዛረቡ። ኢትዮጵያ እኮ ምሳና እንተ ደኣ ተዓሪቓ ነቲ ዶብና ብሕሱር ዋጋ ክትጥቀመሉ ትኽእል እያ ዝብላ ኣዘራርባ ኩሉ ግዜ እዮም ዝዛረቡ። ኣይርድኣንን እዩ ንዓይ። ጽቡቕ ኣለኻ። Go ahead. እወ፣ ግን እዚ ጉጉይ እዩ። ንሕና እንታይ እዩ? ቅድም ምስ ኢትዮጵያ ኣብ ዕርቂ ክንኣቱ እንድሕር ኮይና፣ መሰረታዊ ንሓቶ ጉዳያት ከም ኤርትራውያን ኣሎ። ኣብ ርእሲ ኤርትራ ዝወረደ በደላት፣ እዚ ኩሉ ብክላስተር፣ ብናፓልም ቦምብ ዝነደደ ህዝቢ፣ እባ፣ ምጽዋዕ ክትድብደብ ኮላ ብሓይሊ ባሕሪ ናይ፣ ብሓይሊ ኣየር ናይ ኢትዮጵያ እኮ ርኢና ኢና። ኢትዮጵያ ንኻልእ ፓርቲታት ናይ ኢትዮጵያ ብኸምኡ ደብዲባ ድያ? ኣይደብደበትን። ወላ እውን ነቲ ናቶም ዳሕራይ ዝሰርሕዎ ናይ ሓይሊ ኣየር መደበር ኣብ ባህር ዳር፣ ንዕኡ ንህረሞ ኣይንህረሞ ክብሉሲ ሰለስተ መዓልቲ ኣኼባ ወሲዱሎም እቶም ጀነራላት ናይ ኢትዮጵያ። ፋይናሊ ከዓ ምንታይ ደምዲሞሞ? ኖ፣ ኣይንህረሞ፣ እዚ ኦይል ዲፖዚት ከም ዘለዎ ንግደፎ፣ ምኽንያቱ እቶም ዝመፁ ዘለዉ ከዓ ኢትዮጵያውያን እዮም፣ ኢትዮጵያ ትጥቀመሉ ዝብል ኮንክሉዥን ስለ ዝበፅሑ እዮም። ንባፅዕ ግን ሓመዱ ንላዕሊ ገይሮም። ያ ኣይበፅሖምን እዩ ንዖም፣ ኣታገድሶም። ስለዚ እዚ ይብፅሖምን እዩ። ሓንሳእ ከማል፣ ኣብ ላይን ኣቲኻ ዘለኻ መን ኢኻ? ኣነ ዮናስ፣ ዮናስ። ዮናስ ድምፁ ኣሎ ኣብቲ እንታይ ሽምካ ኣቕርቦ። ሕፃዋ ብጫ። Thank you. Go ahead, ከማል። ስለዚ እዚ ኩሉ ኩነታት እዚ ዘማልእ እዩ። ኢትዮጵያ ሕጂ እዚ ፕራይም ሚኒስተር፣ ጉባኤ ይመጾ ኣሎ። ጉባኤ ክመጽእ ከሎ ነቲ ባይቶ ባላንስ ክገብሮ ደሊ ኣሎ። ብህወሓት ተዓብሊሉ ስለ ዘሎ ንዕኡ ባላንስ ክገብሮ ደሊ ኣሎ። That's why ንምሉእ ኢትዮጵያ ይዘውር፣ ንወጻኢ ይዘውር። ነቶም ኢትዮጵያውያን ከኣ ንሕና ዓባይ ሃገር ኢና፣ ኢትዮጵያ ዓባይ ሃገር እያ፣ 100 ሚልዮን ህዝቢ ዘለዋ እያ፣ ምስ ኩሎም ጎረባብትና ሰላም ክንገብር ኢና። ዋላ እቲ ናይ ኤርትራ ተኾንካ እቲ ነዚ እንቁጣጣሽ ሕጂ መስከረም ዘሎ ነፋሪትና ክትጅምር እያ። ኣብኡ ክትከዱ ኢኹም፣ ባጽዕ ክትዛወሩ ኢኹም፣ ባሕሪ ክትርእይዎ ኢኹም። ፍጥነት እዩ ዘለዎ እሱ። ክቕይሮ ዝደሊ ጉዳይ ኣብ ኢትዮጵያ ስለ ዘሎ እዩ። ንሕና ግን ነዚ ቀስ ኢልና ክንሪኦ ዝግብኣና እዩ። ቀዳማይ ነገር ኣብ ልኡላውነት ኤርትራ ብማንም ነገር ዋጋ ዕዳጋ ዝኣቱ የለን። ንኢትዮጵያ ንሓታ ከዓ ንሕና ብዙሕ ነገር ኣሎ። ንግዜ ሃይለ ስላሴ ዝደመየን ዝጠፍአን ሲቪል ህዝብን ህይወትን ኣሎ። ኣብ ግዜ ደርጊ ዝጠፍአ ሃገራትን ሲቪል ህዝብን ኣሎ፣ ንብረትን ኣሎ። ኣብዚ ናይ ወያነ ዝገበርዎ እዚ ኩሉ ኣሎ። ስለዚ እዚ ከም መሰረት ህዝቢ ኤርትራ ክሓተሉ ዝግባእ እዩ። ክንዲ ተቐዳዲምካ ኣብ ካልእ ጉዳያት ምእታው እዚታት ክሕተት ዘለዎ እዩ። እዚታት እዩ ተፈቲሑ ዕርቂ ምስ ተገብረሉ ዳሕራይ ናብ ብኸመይ ምስ ኢትዮጵያ ክንሰርሕ ንኽእል ንብል። ስለዚ እዚታት እዚ እቲ ክረአ ኣለዎ ኢለ እየ ዝኣምን ኣነ። እቲ ወላ እቶም ካልኦት ግቡእ መንገዲ፣ ቁኑዕ መንገዲ ክግበር ኣለዎ ዝበሃል ናይ ኩላና ድሌት ኢኻ ትዘግረኒ ዘለኻ። መንግስቲ ኤርትራ ኸ ነዚ ዓይኑ ከፊቱ ይሪኦ ድዩ? ብሓፂሩ ሲ ካልእ ነዊሕ ከይከድና ከማንሲ ኣብ ኤርትራ፣ ኣብ ልዕሊ ኤርትራውያን ዝወረደ፣ ብኢትዮጵያ ስርዓት ደርጊ፣ እዚ መን ኢኻ ትብሎ ወያነ፣ ቀለም ናይ ሕብርኹም፣ ናይ ዓይኒ ቀለም ሕብርኹም ደስ ተዘይልና ሲ ካብ ዓድና ከነውፅኦም ኢና ንብል ውላዳትን ወለድን እናፈለየ ንብረቶምን ገንዘቦምን ዘሪፉ ኣብ ኤርትራ ዶብ ገዲፍዎም ኣብ ቦብ ደርቢዩ ኣብ ድኽነት ዝወደቁ ሰባት ኣለዉ። ብዛዕባ እዚኦም ክካትዓሎም መንግስቲ ኤርትራ ይግባእ እዩ። ግን ኣብ ዕርቂ እንዳኣተወ ከሎ ነዚታት ከማን ኣይለዓልዎን እዮም። ትረፍ ዶ እቲ ብክላስተር ገይራ ዝደብደበቶ፣ እቲ ህዝቢ መሬትን ሓዊሳ ዘጥፋኣቶ ብግዜ ደርጊ ይኹን ብግዜ ሃይለ ስላሴ፣ ነዚ ብቀረባ ግዜ ዘሎ ከማን ብደርጊ ብወያነ ዝተገብረ ከልዕልዎ ይሰማዓናን። ስለዚ እዚ ናይ ስምምዕ እዚ ኩሉ ጉዳይ ትብሉ ዘለኻ ሲ ብዓይኒ ህግደፍ ክፍጸም ዝከኣል ዶ መስለካ ከማል? እዋ፣ ኣብኡ ንምምጻእ እንዲ ቀዳማይ ነገር እቲ ህግደፍ ትብሎ ነቲ ናቱ ፓርቲ ወይ ኣብ ደቂቁ 9 ዶ 12 በፂሑ ዘሎ ንዑ ጥራሕ ክውክል ዝኽእል እምበር ንህዝቢ ኤርትራ ክውክል ዝኽእል ወይ ድምፂ ህዝቢ ኢትዮጵያ፣ ህዝቢ ኤርትራ ድሕወስ ኣይኮነን ወይ ምርጫ ናይ ህዝቢ ኸ እንታይ እዩ ኢሉ ዝሕተተሉ ኩነታት የለን። እዚ ስለ ደይኮነ እኳ እዩ ነቲ ናይ ህዝቢ ውሕስነት ስለ ደይ ውሕስ እኳ እዩ እቲ ምትእምማን ተሳኢኑ ዘሎ። ጥራይ ንጥቕሙ እንተዘይኮይኑ ንህዝቢ ኤርትራን ንኤርትራን ፍታሕ ከምጻላ ኣይክእልን እዩ ህግደፍ። ደምፅ እንተትኸውን እቲ ስርዓት ኣብ ኢዱ እዩ ነይሩ። ግን እቲ ማይን ባንን ሓይሊ ኤሌክትሪክን ስኢኑ ዝሳቐ ዘሎ ውግሖ ፀብሐ ኮፍ ክብል ዘይኮነስ ኣብ ዓዲ ደው ክብል ስኢኑ ዘሎ ህዝቢ እዩ ዝሳቐ ዘሎ። ስለዚ የምፅእ እዩ ዝብል ኣነ ተስፋ የብለይ። ኦራይት። ጥቕምታቱ ክሰርሕ ይኽእል እዩ። እንታይ ንግበር? ህዝቢ ኤርትራ ግን ዝሕሉ ጥቕሚ ኣየምፅእን እዩ። ንምሳሌ ሕጂ ብኢትዮጵያ እንዶርአ እቶም ኩሎም ተቃወምቲ ዝነበሩ ይኣትዉ ኣለዉ። ወላ ዶክተር ካሳ ከበደ ሕጂ ዝቐረባ ግዜ ኣትዩ ኣሎ። ተክለ የሻው ዝበሃል እቲ ናይ ሞረሽ ምንቅስቃስ ኦልሬዲ ኣትዩ ኣሎ። እቲ ጀዋር መሓመድ ዝበሃል ሓደ ተንቀሳቃሲ ወፃኢ ዘሎ ይኣቱ ኣሎ። ሕጂ እሶም ብጣዕሚ ሪፎርም እዮም ዝገብሩ ዘለዉ። ሕጂ እቲ ናቶም ሪፎርም ዝገብርዎ ዘለውን ዝጎይዎ ዘለውን ንዓና ውፅዓና ኣሎ። ምክንያቱ እቶም ኤርትራውያን ከዓ ማዕረ ናቱ ክመፅእ ዝኽእል ሓሳባትን ክትዓትን ነፍስስ የለና። ወላ እቶም ሓደ ክልተ ኣብዚ ናይ ሜድያታት ወፂኦም ዝዛረቡ እንተኾኑ እኹል ኣይኮነን ዘሎ። ስለዚ እቲ ኤርትራዊ ብሃገሩን ብህዝቡን ዝሓስብ ኣብዚታት ቁሩብ ክፍት ኣቢሉ እንተተዛረበ ፅቡቅ እዩ። ራይት። ዲያሎግ ከይንገብሮ፣ ዮናስ ፅበየኒ ኣለኻ ሓቀይ? ኣረ፣ ዝኾነ ግን ደሓን እቲ ንስኻ ትገብሮ ዘለኻ ወይ ቮይስ ኦፍ ኤሪትሪያ ዝገብሮ ዘሎ ኣስተዋፅኦ እውን ከመስግነካ ይፈቱ። ይቐኒየለይ። ኣይ፣ ታንክ ዩ። ከይከድካ ከለኻ፣ ክሓተካ፣ ዮናስ ዕድል ካብ ሃበና። ኢትዮጵያ እዚ ኩሉ ዝገብሮ ዘሎ ጉያ ጉያ፣ ቅዋም ስለ ዝፀንሖም እዩ። ነቲ ቅዋም እንተደልዮም ከመሓይሽዎ ክእሉ ድሓር እንተዘየሎ ግን ክሰርሕሉ ዝኽእሉ መስርሕ ፀኒሕዎም። ኤርትራ 27 ዓመት ሙሉእ ነፃ ካብ ትወፅእ ቅዋም ዝበሃል የብላን። እዚ ካብ ዘይሃለዋ ምስ ኢትዮጵያ ብምንታይ ዓይነት መንገዲ ወይ ምስ ህዝቢ ኤርትራ ብኸይናይ ዓይነት መንገዲ እያ ሰላም ክትፈጥር ትኽእል? ገለ ኣይድያ ኣለካ ዶ? ወል ብሓፂሩ መቸም እቲ ግዜ ከይወስደልካ ዮናስ ከዓ ዝፅበ ስለ ዘሎ እንድዩ። እቲ መስርሕ፣ ብወገን ኤርትራ ዝኸይድ በቃ ነቲ ዲክታቶርያዊ፣ መላኺ ዘሎ ናቱ ሓሳባትን ንሱ ድሌትን ጥራሕ እዩ ዝኸይድ። ናይ ህዝቢ ኣብ ግምት ኣይኣቱን እዩ፣ ኣብ ግምት እውን ኣትዩ ይፈልጥ እዩ። ስለዚ እቲ ረብሓታት ዝመፅእ ንህዝቢ ዝመፅእ ረብሓታት የለን። እቲ ኣብ ስልጣን ዘሎ ከዓ ስልጣኑ ንምንዋሕ ጥራሕ እዩ ዝቃለስ፣ ካልእ ጉዳያት የብሉን። ድሓር እቲ ክንርስዖ ዘይብልና ከዓ ኢማራት፣ ኦልሬዲ ኢሚሬት ድማ ኣብ ዓሰብ ኣለዉ። ንሳቶም ከዓ በቲ ሓደ ወገን ምእንቲ ረብሓታቶም ገይሮም ፑሽ ዝገብርዎ ኣለዉ። እቲ ወደብ ክስራሕ ከም ዘለዎ፣ እቲ ካርጎታት ብኡ ክኣቱ ከም ዘለዎ፣ እቲ ሜሪታይም ብኡ ክኣቱ ከም ዘለዎ፣ ንኤርትራ እንዳደፍኡ ገለ ናይ መክሰባቶም፣ ትርፍታቶም ክገብሩሉ ዝኽእሉ ኣለዉ። ግን ካብዚ ኩሉ ህዝቢ ኤርትራ ዝረኽቦ ትርፍታት የለን። እቲ ኣብቲ ስርዓት፣ እቲ ዲክታቶርያዊ መንግስቲ ድማ ንዑ ዝጥዕሞ እዩ ዝሰርሕ። ኤርትራን ህዝባን ክሳብ ሕጂ ኣይረብሐን፣ ብድሕሪ ሕጂ እውን በዚ ዝኸይድ ዘሎ መንገዲ ኣይረብሕን እዩ። ህዝቢ ኤርትራ ግን ዓይኑ ከፊቱ ነቲ ጉዳያት ክሪኦ ጥራሕ እየ ዝምሕፀን። ቴንክ ዩ። ቃልስና ገና እዩ ማለት እዩ። ቴንክ ዩ ከማል። ሓው ገረዝጌር፣ ሕፅር ዝበለ ካብዚ ኩሉ እንታይ ትቀስም ኣለኻ? እንታይ ክትምዕደና ትኽእል? ኣባይ ወገን መቸም ብዙሕ ደኣ እቲ ናይ ፖለቲካ ኣይተኸታተልክዎን ከምዞም ኣሕዋትና ዝብልዎ ዘለዉ እምበር፣ ኣነ እንታይ በሲ፣ ብዙሕ ንዝመፅእ ብዙሕ ነገር ክትሓስብ ትኽእል ኢኻ። እዚ ዶ ኾን ይኸውን፣ ከምዚ ዶ ኾን መፀና ክትብል ትኽእል ኢኻ። ግን እዚ ሰብኣይ እዚ ናይ ኢትዮጵያ መራሒ፣ ፅቡቅ ኣቲቲዩድ ገይሩ፣ ኦፈር ይገብረና ኣሎ። ኣይ ቲንክ ንሕና ከዓ ሓንጎፋይ ኢና ክንቅበሎ እዩ ዘለና ብል ኣነ። እወ ልክዕ እዩ። ብዙሕ ነገራት ክመፅእ ይኽእል ወይ እውን ምናልባት ኣይመፅእን ይኸውን። Who knows? ግን፣ ኣይ ቲንክ ንፍቅርን ሰላም ሲ ኩሉ ግዜ፣ ቀልጢፍካ ሪኣክት ምግባር ፅቡቅ እየ ዝብል ኣነ ብወገነይ። ኦኬ። ቴንክ ዩ። ዮናስ። ኦ፣ ሰላማት፣ ሰላም፣ ሰላም። ከመይ ቀኒኹም? ኣማን። ኦ፣ ከማል፣ ብጣዕሚ ፅቡቅ እዩ ገዛ። ኣብ ናይ ፖለቲካ ሊቅ እዩ ኣዘራርብኡ። እወ፣ ኣዛ ኩሉ ሲ ብጣዕሚ፣ ደስ ዘብል እዩ። ሕጂ እታ ንንዕኡ ንምምላእ ማለት እዩ። ሕጂ እዚ ማለት ሲ ኩላህና ኤርትራውያን ፈልጦ ዘለና ማለት እዩ። ኣፅብቕቲ እንታይ ኣብዛ እዋን እዚኣ እቲ ጉዳይና ምስ ኢትዮጵያ ዘሎ ብሰላም ክፍታሕ ምዃት ናይቲ ውዕል ናይ ኣልጀርስ ስለ ዝተቐበሎ ንዓና ፖዚቲቭ እዩ ማለት እዩ። ፖዚቲቭ እዩ። ከመይ ትግበር ከዓነ ቀስ ኢልና ክንሪኦ ኢና ማለት እዩ። ከመይ ትግበር እቲ ጉዳይ ናይ ወያነ፣ መስለኒ ወያነ ከማን ብውሽጢ ውሽጢ ዝደፍኡሉ ንዑ ዝኣምኑሉ እዮም ዝመስሉ። ፅባሕ ንግሆ ዴማርኬት ክግበር ከሎ ኣብ መንጎናን ኣብ ትግራይን፣ ኖ ዝብሉ ኮይኑስ ኣይስምዓነን። ሰሙን ዝድግፎ እዮም። ኣብ ከምኡታት ገለስ ብዙሕ ሽግር ይመፅእ ኢለ ኣነ ኣይግምትን። ግን እንታይ ኢና ክንፈልጦ ዘለና፣ እዚ ኣብይ፣ መጀመርያ ክሓስብ ከሎ ንኢትዮጵያ እዩ ዝሓስብ ዘሎ። ንኢትዮጵያ እዩ ዝሓስብ ዘሎ። ዋላ እቲ ተሓሳስብኡ ከማን ካብ ናይ በዓል መለስ ፍልይ ዝበለ፣ ኣረኣእያ ወይ ከዓ ጎል ዘለዎ ኮይኑ ኣይስምዓነን። ምክንያቱ እንታይ እዩ፣ በዓል መለስ ምናልባት፣ ንፈልጦ ኢና ብዙሕ ታክቲካት ዝጥቀሙ ነይሮም፣ ከመይ ገይሮም፣ ንኤርትራ ኣብ ትሕቲኦም ከም ዝኾኑዋ፣ ከመይ ገይሮም ናብ ናይ ዓሰብ ይጥቀሙሉ ናታቶም ሲስተም ነይሮም። እዚ ወዲ እዚ ግን ብሰላም፣ ብፍቅሪ፣ ብምስናይ፣ ብፅቡቅ ጉርብትና ጌርካ ግን ኣቢላ፣ ኣቢላ፣ ኣቢላ ነዊሕ ዝሓሰቦ ስማርት፣ ናይ ስማርት ዝኾነ ተሓሳስባ እዩ ዝሓስብ ዘሎ። እዚ ኣብ መጻኢ ኤርትራ ብዝኾነ ብቁጠባ ድዩ፣ ብናይ ህዝቢ ድዩ፣ ብገለ ድዩ ኣብ ትሕቲ ኢትዮጵያ ክትቁረን ከም ትኽእል ዝብል ኣረኣእያ ዘለዎ ኮይኑ ይስምዓና ኣነ። ምክንያቱ እንታይ ምስለካ፣ ንሕና ውሕዳት ኢና፣ 3 ሚልዮን ንኾን ህዝቢ ኢና፣ ንሳቶም 100 ሚልዮን ይኾኑ ኣለዉ፣ ብዙሕ ኣለዎም። ሕጂ እንተ ደኣ ነፃ ዝኾነ ዕዳጋ ጌርካዮ፣ 3 ሚልዮን 100 ሚልዮን ክትቆፃፀሮም ብጣዕሚ ኣሸጋሪ እዩ። ብብዝሒ ሲ ኣብ ድሕሪ 50 ዓመት፣ እቲ ዝምድና ክቐርብ ይኽእል እዩ፣ ብቁጠባዊ፣ ልዕልነት ክህልዎም ይኽእል እዩ። ኢንዳይሬክትሊ፣ እቲ ረብሓ ኣብ ኤርትራ ዘለዎም፣ ክጥቀሙሉ ይኽእሉ እዮም። ከምኡ ዓይነት ኣተሓሳስባ ዘለዎ ሰብ ኮይኑ ይስምዓና ኣነ፣ ካብቲ ዘራርቡ ከማን እንድሕር ርኢኻዮ። ሕጂ እንታይ ዝብል ኣነ ምስለካ፣ ንመጻኢ ግን፣ ንመጻኢ ኣብ መንጎ ኤርትራን ኢትዮጵያን፣ ጸገማት ክህሉ እዩ ዝብል ግምት ኣለኒ። ድሕሪ እቲ ዶብ፣ ዴማርኬት ምዃን ማለት እዩ። ምክንያቱ ዝተፈላለየ ኣረኣእያ ስለ ዘለዎ፣ ንሕና እውን ደናቁር ኣይኮንና። ዋላ ኢሳያስ እውን፣ he knows everything ማለት ዝፈልጥ እዩ፣ ናበይ ገጹ ይኸይድ ኣሎ፣ እንታይ ክገብር ሓሳባት ከም ዘለዎ እሱ እውን ይፈልጥ እዩ። ስለዚ እሱ ምናልባት ህንደድ ኣሎ፣ ጽባሕ ንግሆ፣ ስቶፕ ክብሎ ይኽእል እዩ ኢሳያስ ኣፈወርቂ። ስቶፕ፣ እዚ ሲ ኣይንኣምኖ፣ ኣብዚ ሲ፣ ዝተፈለየ ኣረኣእያ እዩ ዘለና ክብል ይኽእል እዩ። ግን ሕጂ ብዛ እዋን እዚኣ ፖዚቲቭ እዩ፣ ፖዚቲቭ እዩ፣ ንዓና ጥቕሚ እዩ። እሶም እውን ዝሓሰብዎ ጥቕምታት ኣለውን። እሳ እውን፣ ናትካ፣ እታ ኤርትራ ትበሃል፣ ምስ ብዝሒ ዘለና ህዝቢ እንዳተጠንቀቅካ ምስኣቶም ዲል ክንገብር ንኽእል ኢና። ግን ወሳኒ ግን ኣብ ኤርትራ ባይቶ ክህሉ ኣለዎ። ባይቶ ናይ ብምሉእ እቲ ህዝቢ ማለት እዩ። መትሓት ይኹን፣ ከበሳ ኩን ኩሉ ብሓንሳብ ኮይኑ ተኣኪቡ ብኸመይ ጌርና ኢና ዝምድና ምስ ኢትዮጵያ ንገብር ተዘራሪቡ ባዕሉ ዘጽደቆ ሕግታት ክህሉ ኣለዎ። ብኡ ተመሪሕና ክንከይድ ኣለና። እንተዘይኮነ ግን ሓደ ክልተ ሰብ ኢሳያስ ምስ ሮሞዳን ብሓንሳብ ኮይኖም ዝገብርዎ ክስታይ ኣብ ሓደጋ ከውድቐና ይኽእል እዩ። ከምኡ ዝብል ኣረኣእያ ኣለና ኣነ። Exactly. Very, very bright ኣረኣእያ እዩ ዘለካ። ንሳ እያ ዘላታ ጸገምታ ንዓይ ተዛርበኒ ዝነበረት ዶብ ተተፈቲሑስ ናይ ህዝቢ ኤርትራ ሽግር ከተፈቲሑ ማለት ድዩ ተብሎ ዝነበረት ንሳ እያ። ስጋዕ መንግስቲ ኤርትራ ኣካይድኡ ዝልውጥ ባይቶ ዝምስርት ሕግታት ዝፈጥር ዝኾነ ይኹን ብክልተ ሰለስተ ሰባት ዝምራሕ ናይ ሰላም ዕርቂ null and void እየ ዝሪኦ ኣነ። ሓደ ክሳዕ ሕጂ እቶም ክልተ ሰባት ደኣዮም ደለገየት ናይቲ ኮይኖም ዝዛረቡ ዘለዉ እምበር ብመንገዲ ፕረዚደንት ኢሳያስ ብየካት ኣብ ናይ መዓልቲ ስውኣት ተዛረባ ናይ ዕቡያት ዓይነት ኣቀባብላ እንተዘይኮይኑ ከምዚ እዞም ሰባት እዚኣቶም ገይሮም ንሕና ሓደ ህዝቢ ኢና፣ ዶብ ኣየድልየናን እዩ፣ ብሓንሳእ ክንነብር ኢና ዝብል ኣዘራርባ ዝባዝ ዘሎ ኣይወፆን ዘሎ። ጽባሕ ንግሆ ከምቶም ካልኦት ናቱ ልኡኻት ነይሮም ኣይበልኩኹምን ኢሉ ዝኣሰሮም ነዚኣቶም ጽባሕ እኮ ኣሎ ክብል ይኽእል እዩ ፕረዚደንት ኢሳያስ ተደኣ ደልዩ፣ ነዚ ዕርቂ ክዕንቅፎ ተደልዩ ማለት እዩ። ስለዚ ብዙሕ ነገራት ኣሎ። ሕጊ ዘይብሉ ሃገር ስለ ዝኾነ ንሱ ዝደልዮ ሎሚ ምስ ወያነ ተጻሊእና ኢና ብለና ሕራይ ንብሎ፣ ሎሚ ምስ ኢትዮጵያ ተዓሪቕና ኢና ሕራይ ንብሎ። ከም ዘበልካ ህዝቢ ኤርትራ ዘነብር ዘሎ ምእንቲ እዚ ሰላም ናይ ብሓቂ ክሰፍን እንተ ደኣ ኮይኑ ብመጀመርያ ከምታ ጭርሖኦም ዝነበረት ንሕና ኢትዮጵያ ሎሚ ካብ ዶብና ምስ ወፀት ንጽባሒቱ ዝርርብ ንዝጅመር ዝብልዎ ነበሩ። ኣብኣ ክረግፁ ነይሮም ኣብ ክንዲ ከይወፀት ከላ ዝርርብ ምጅማር ኣለኻ ዶ ምሳይ? እወ፣ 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 ጽቡቅ ኣለኻ። ግን እንታይ ምስለካ ናስ ሕጂ እቲ ኩነታት ኣብ ኢትዮጵያ ተቐይሩ እንድዩ። እቶም ደመኛ ዝነበሩ ወያነ እንድዮም ነይሮም ምሳና። ንሳቶም ከዓኒ ኣይገልፅዎን እዮም ነይሮም። ኦፕን ዝኾነ ዲስካሽን እንታይ እዩ እቲ ኦፕን ዲስካሽን ንፈልጦ ነገር ኣይነበረን። ምናልባት ድሕሪኡ ዝሓቶ ሕቶታት ኣሎ ድዩ ገለ ኢልካ ምጥርጣራት ነይሩ። ሕጂ ግን ኦፕን እዩ ገይርዎ ዝወዲ እቲ ናይ ኣልጀርስ ከዓኒ ተቐቢሉ የብል ኣሎ። እቲ ኮፍ ኢልና ክንረዳዳእ ኣለና ዝብል ዘሎ ከዓኒ ሞር ኣብቲ ናይ ቁጠባ ኣብቲ ናይ ህዝቢ ምትሕብባር ገለ ኣብኡ እዩ ዝኸይድ ዘሎ እቲ ወዲ። እወ፣ ናይ ዶብ ጉዳይ ብዙሕ ኣልዕልዎ የለውን። እሱስ ናይ ግድን ክገብሮ ኣሎ እምበር፣ ሕጂ እኳ ቀልጢፍና ኣለና። ምናልባት ምስ ኢሳያስ ምስ ተራኸበ ኢሳያስ እንታይ ይብል እሱ እንዲቲ ክሳይ ኣብኡ ኢና ክንሪኦ ማለት እዩ። ግን ኣይመስለንን ኢሳያስ ከማን እቲ ዶብ ከይተሓንፀፀ ኣብ ናይ ዓሰብ ዶ ገለ መለ ዝኣቱ I don't think ከምኡ ክገብር። ምክንያቱ ህዝቢ ኤርትራ ሲ ዋ ዶብ ክሕንፀፅ ኣለዎ። ብምሉእ ህዝቢ ዝፅበዮ ዘሎ ንሱ እዩ። እንድሕር ዶብ ከይተሓንፀፀ ኣብ ናይ ዓሰብ ገለ እንድሕር ኣትዩ እሱ ናብ ሽግር ስለ ዝፈልጥ ስለ ዝሓስብ እሱ እውን ኣብቲ ናይ ምናልባት ኣብዚ ናይ በዓል ናፅነት ኣብኡ እንታይ ኢሉ ተዛሪቡ ህዝቢ ኤርትራ ክትጥንቀቀሉ ኣለካ፣ ዝነፍስ ዘሎ ንፋስ ብጣዕሚ ሓደገኛ እዩ። እቲ ህዝቢ ሲ ኣብ ሓደ ክኸውን ኣለዎ ኢሉ፣ ክሰምር ኣለዎ ኢሉ ህዝቢ። እወ። ግን ኣብ መዓልቲ ሓርበኛታት ከዓ ተለዊጣ። ኣብ መዓልቲ ስውኣት ከዓ ተለዊጣ እታ ዘረባ። እወ፣ ግን ኣብ መጻ ክንሪኦ ኢና። እወ። ሕጂ እቲ ንዓይ ዘተሓሳስበኒ ዘሎ ክልቴኹም ዋላ፣ ገረዝግሄር ወልዱ እውን እተውዎ። እወ። እታ ሓደ ህዝቢ ኢና ትብል እያ ንዓይ እንታይ ሽሙ ትቆናጥጠኒ ኩሉ ግዜ። እወ፣ ሳሲ ሓቂ ዘረባ ሕማቕ ተሰሚዓትና ኣነ ከማን ዶክተር በረኸት ከማን ዘኪርዮ። ማለት ሲ ዶክተር በረኸት እውን ካልኣይ ተዛረበ እንኳ ከማይ እዩ። Exactly. እንደይ ጸቂጥናዮ ኢና። ሓመድ ገይርናዮ እምበር። እወ፣ ሕጂ ሲ ኣብኣ ደስ ኣይበለትና ኣነ ከማን ግን መቸም እቲ ወሳኒ ኣብ ኣስመራ እንዲ ዘሎ ኢሳያስ እንዲ። ሕጂ እሱ እውን ኣብ ከምኡታት ረጊጹ ብኸምኡ ዝኸይድ ኣይመስለና ኣነ። እስኪ ክንርኢ ኢና። ገረዝግሄር እንታይ ትብላ እዚኣ? ንሕና ሓደ ህዝቢ ኢና፣ ብሓደ ክንነብር ኣለና። ዶብ ኣየድልየናን እዩ ዝብላ ዘረባ። ንስኻ ብ66 65 ክትቃለስ ወፂእኻ። ንኤርትራ እቲ ክልተ ዶባን እቲ ክልተ ባሕራን፣ ጠሚራ ንኩሉ ነፃ ካብ ኤርትራ ክትወፅእ ዳ እምበር ወጅሃላ ገዲፍካዮ ንሕና ሓደ ህዝቢ ኢና ንምባል ኣይኮነን። 30 ዓመት ቃልሲ፣ 26 ዓመት ከዓ ሕጂ ድሕሪ ነፃነት ንቃለስ ዘለና ከመይ ትሪኦ? ልክዕ እዩ፣ ከም ዝበልኩሞ ኣነ እውን ዝሰማማዓሉ እየ። ሕጂ ንሳቶም እቶም ናህና ልኡኽትና እውን ሓደ ሰብ ኢና፣ ዶብ ኣየድልየናን እዩ ክብሉ ከለዉ ሲ ኣይመስለንን። እቲ ዶብሲ ክሕንፀፅ የብሉን ማለቶም ኣይኮኑን። ኣነ በዚ መስለኒ ግን እንታይ ማለቶም እዮም? ፍቕርን ሰላምን እንድሕር ጌርና ሲ፣ ከምቲ ናይ ቀደም ዝነበረ ክነብር እዩ ከም ማለቶም እዮም። ግን ዝኾነ ኮይኑ፣ ኣነ እንታይ እየ ዝብል፣ ሕጂ ሲ እዚ ሰብኣይ፣ እቲ መራሒ ናይ ኢትዮጵያ ናይ ብሓቂ፣ ካብ ቀደም ሰምዖ ነይረ እቲ ኢንተርቪው ክገብር ከሎ ብዛዕባ ናይ ኤርትራ ዓሚ ድዩ ገለ ቅድሚ ዓሚ ኩሉ እቲ ዝዛረቦ ዝነበረ ናይ ብሓቂ ፖዚቲቭ ዓይነት እዩ ነይሩ እሞ፣ ኣብቲ መሪሕነት ምስ መጸ ኸኣ ደስ ኢሉኒ። ግን ዝኾነ ኮይኑ፣ ኣይ ቲንክ ሕጂ፣ በዚ መስለኒ ኣብ ነጋቲቭ ምሕሳብ ዘድሊ ይመስለንን። ምኽንያቱ ሲ እንተ ደኣ በቲ ዝደለናዮ ዘይከይድ እኮ ኩሉ ኣብ ኢዱ እዩ ዘሎ፣ ኣብ ኢድ መሪሕነት ናይ ኤርትራ እዩ ዘሎ። ሕጂ ሲ ኣነ እቲ ዝሓስቦስ እዚ ፖዚቲቭ ጌርና ተረኣናዮ እዩ ዝሓሸ በሃላይ እየ። ራይት፣ ታንክ ዩ ቶማስ። ዮናስ ትምልኦ ኣለካ? ሕራይ ማስ በቃ እሳ ነይራ እታ ኮሜንት ናይ። ራይት። 88.1 ድምፂ ኤርትራ። ታንክ ዩ ዮናስ። ታንክ ዩ። ኩልኹም ተሳተፍቲ፣ እስከዚኣ ቁሩብ እዛ ሙዚቃ እዚኣ ክንጅምራ እሞ መዕፀዊ መኽደኒ ክንገብረሉ ሰዓትና እንዳኣኸለ ከይድ ኣሎ። ኣብ 2 ደቂቕ ኣብ ናይ ምእታው ናይ ምዝራብ ናይ መጨረሻ ጉዳይ ክንኣቱ ኢና። 88.1 ቃለ መጠይቕ ምስ ክቡር ሓውና ገረዝግሄር ወልዱ ካብ ካልግሪ፣ ገዲም ተጋዳላይ ናይ 60 ናይ 65፣ ትምህርቲ ሓዘል ዝኾነ ቃለ መጠይቕ ኢና ከነካይድ ጸኒሕና። ምስዚ ኩሉ እውን ኣብዚ ርእሲ እዚ ምስ ህሉው ኩነታት ተዘራሪብና። ሓንሳእ ተጸበየኒ ይብላ ናይ እትየካ ዘለኹ። ኦኬ። ሕጂ ኣብ መጨረሻና ስለ ንኸይድ ዘለና፣ ከምኡ እውን ንሓደ ሽዱሽተ ሰሙን ዕረፍቲ ስለ ዘለኹ፣ እቶም ሰማዕቲ ብጣዕሚ ምስጋና ወሰን የብሉን። እቶም ኣጋይሽ ብጣዕሚ ምስጋና ወሰን የብሉን። ክምለስ እየ መሊሰ። ኣብ ላይን እትየካ ዘለኹ መን ኢኻ እሞ? ኣነ ሓይላብ እየ። ሓይላብ፣ ሓንሳእ ጽንሓኒ እስከ። ኦኬ። ይኣትዉ ይወጹ። ዓቕሊ ዘይትገብሩ እቶም ህዝቢ ተደዊልኩም ሲ ክሊክ ክላስ ንገብረልኩም እንተትጽበዩ ይሓይሽ። ኦኬ፣ ሓይላብ፣ ጎ ሄድ። ያ፣ ኦኬ፣ ሰላም፣ ጽናሕ እስከ፣ ሕጂ ኸዓ ዕግርግር ኣሎ። ሓንሳእ ጽናሕ ሓይላብ። ኣብ ላይን ኣቲኻ ዘለኻ መን ኢኻ? መዓሸ ክጸንሕ። መዓሸ ድያ? ኦኬ። ክጸንሕ ኣለኹ፣ ጎ ሄድ። ኦራይት፣ ጎ ሄድ ሓይላብ። እወ፣ ሰላም፣ ጋሻኻን ሰማዕትን ንዓኻ እውን ከምኡ ማለት እዩ። ጋሻና ገረዝግሄር ወልዱ ይበሃል። ገረዝግሄር ወልዱ፣ ሶሪ። ኦኬ። ሰላም ገረዝግሄር። ኦኬ፣ ሕጂ እቲ ኩነታት ዘሎ እንዲና ንዛረብ ዘለና። ኩነታት ለካ ኩሉ ኤርትራዊ ብጥብቂ ዝከታተሎ ዘሎ እዩ። እቲ ሓንቲ ኩልና ንሰማማዓላ እንታይ እያ? መጀመርያ እቲ ዶብ ክሕንጸጽ ኣለዎ። ድሓር እቲ ዶብ ኣየድልየናን እዩ ገለ ንምባል ዝመጸ እውን መብዛሕትኡ፣ ብፍላይ እቲ ዶክተር ኣብይ ኣሕመድ ክገልጾ ከሎ፣ እቲ ዶባት ናይ ደገ ሓይልታት ወይ ገዛእቲ መጺኦም ዝገበርዎ እዩ። ንኣብነት ክጠቅስ ከሎ ኩናማ ኣብ ክልተ ከም ዝተገምዑ፣ ኦሮሞ እውን ብሸነኽ ኬንያ ከምዚ እንዳበለ ገልጽ ነይሩ። ሃገር ዝበሃል ስለ ዘይነበረ፣ እቲ ሃገርነትን እቲ ዶባትን ምስቲ ናይ ደገ ወራር ወይ ድማ ናይ ደገ ግዝኣት ምስኡ ዝመጸ ስለ ዝኾነ፣ ነዚ ክንቅበሎ ናይ ግድን እዩ። ሕጂ እቲ ዶብ ኣየድልየናን እዩ ገለ ዝበሃል፣ እዚ ግጉይ እዩ። ግን ኣነ እንታይ ካብቲ ለዋህ ኣበሃህልኦም ተበጊሶም ከም በዓል ኣብይ፣ ንሕና ሲ ብሓደ ክንነብር ንኽእል ኢና፣ ኤርትራን ኢትዮጵያን ጥራይ ዘይኮነ ሲ እቲ ከባቢ ቀርኒ ኣፍሪቃ ዘለና እውን እንዳበለ ዝዛረብ ስለ ዘሎ፣ ሕጂ ነዚ ንሕና እንዳሰማዕናዮ ከለና ግን ኣብኡታት ኮመንት ብዙሕ ምሃብሲ ኣነ ብወሸነኸይ ብዙሕ ከምዛ ናይ ጋሻኻ ገረዝግሄር ዝብላ ዘሎ ኣነ ምስኡ እሰማማዕ። ምኽንያቱ ዝተገብረ ነገር ስለ ዘየለ ንዝተባህለ ኢልካ ስእልካ ምስኡ ምዕንዳርሲ ጽቡቕ ኣይመስለንን። መን እዩ የሴፍ ድዩ ዋላ ሓደ እውን ኢሳያስ he's not stupid። ነዚ ዝገብሮ ኣይመስለንን ገለ እንዳበለ ዝተዛረበ እውን ሃይለ ኢሳያስ ስቱፒድ ዘይከውን 26 ዓመት ንህዝቢ ኤርትራ ብኾንቱ ኣይመጫመለቆን። ዝገበሮ ዘይብሉ ከም ኣምላኽ ከም ፈጣሪ እንዳረኣዮ ከሎ ህዝቢ ኤርትራ 26 ዓመት ኣንበርኪኽዎ፣ 25 ዓመት ኣሲርዎ። እዚ ስቱፒዲቲ ኦር ወል እቲ ስቱፒዲቲ ከማን ብዙሕ ደኣ ከይተዛረበኒ እምበር ናባይ ናባኻን እዩ ዝኸይድ። ኦኬ፣ ስቱፒዲቲ ናባይ ናባኻን እዩ ዝኸይድ። ሕራይ። ኦኬ፣ ሕጂ ማለት እቲ ንዓይ ንዓኻን ክብለካ ከለዎ ፐርሰናሊ ንዓይ ንዓኻን ዘይኮነሲ እቶም ብደገ ዘለና ደሓን ደሓን ዋላ ንዓይ ንዓኻ ተበልና እውን። ሕራይ። ሕጂ እቲ ናይ ዶም ናይ ዓሰብ ምጥቃም ገለ ክጥቀምሉ that's fine። ንሕና ከምቲ ዓንተወይ ከማል ዝበሎ እንተ ደኣ ሚልዮናት ዝኸፍሉ ኣለዉ ንመዓልቲ ንጅቡቲ እዚ why not ንሕና ዘይንወስድ ካብኡ ሼር ንዖም ከዓ እዝናህና እውን ንቐርቦም። ይኽፈሉና። ንሶም እኮ ብሕሱር እኮ እዮም ዝብሉኻ ዘለዉ። ብሕሱር ዋጋ ካብ ኤርትራ። እዚ ብደገ ዝበሃል ዘሎ እዩ። እቶም ተኸተልቲ እዮም ሰዓብቲ ዋላ ኢትዮጵያውያን ምሁራት ድዮም ዋላ እቶም ዘይምሁራት ገለ እዚ ብደገ ናይ ደገ ዘረባ ንዓና ሚኒንግለስ እዩ ክኸውን ዘለዎ። ንዓና ዘገድሰና እንታይ እዩ? እዞም ክልተ መራሕቲ ዝሰማምዕሉ ኣብ ምንታይ ክሰማምዑ እዮም ኣብኡ ኢና ሽዑ ንሕና ኮመንት ክንገብር ንኽእል እምበር ሕጂ ኣነ እዚ forget it፣ ዶብና ኣብዚኣ ክኾን ኣለዋ ኣብዚኣ ክኾን ኣለዋ ኢለ ክዛረብ እኽእል እየ። ግን ኩሉ ሰብ ብፀማም እዝኒ ዝቕበለኒ ዘለዎ ምኽንያቱ ኣነ ወሳኒ ይኮንኩን። ተወሲኑ እዩ ሓይላ ዶብ ተወሲኑ እዩ። ዕንጨይቲ ምትካል እያ ተርፋ። እሞ ደሓን ኣብኡ ክመፀካ እንዲ ኣነ እቲ ዝብለካ ዘለኹ እንታይ መስለካ እቲ ብደገ ብፍርቂ ዋጋ ብግማሽ ዋጋ ገልምታት ገለገለ ዝበሃል ሲ ብደገ ዝዛረብዎ ዘለዉ እዩ እሞ ኣብኡ ሲ ብዙሕ ኣድህቦ ክንገብር ኣብኡ ግዜ ክነቃፅል ሲ ኣይግባኣን እየ ዝብል ዘለኹ ኣነ። ኣብቲ ናይ ዶብ ተመፂኻ ግን ልክዕ ዶብና ክሕንፀፅ ኣለዎ። ዶብና ምስ ተሓንፀፀ ካብኡ ብሓደ ክንሰርሕ ንኽእል ኢና ኢልካ ክዝረብ ይከኣል እዩ። እታ ቀዳምነት ኣነ ዝድግፋ ወይ ዝቕበላ ዶብ ብልክዕ ክሕንፀፅ ኣለዎ። ነዚኣ ድማ ዶክተር ኣብይ ንባዕሉ ነተን ስምምዓት ናይ ኣልጀርስ ይኹን ነቲ ናይ ዶብ ኮሚሽን ተቐቢልናያ ኢና ብዘይ ቅድመ ኩነት ኢሉ ኣሎ። ሕጂ I'm sorry። ልክዕ ኣለኻ። እወ ተቐቢልናያ ኢሉ ኣሎ። ተቐቢልናያ እንተ ደኣ ኢሉ እታ ዶብ ተቐቢልዋ ኣሎ። ኦኬ። እንታይ ተሪፋቶ? ምስትኽኻል ገለ ክግበር ገለ ዝብል ዘረባታት እንተ ደኣ መፂኡ ምናልባት ነዚ ኣብ መንጎኡን ኣብ መንጎ ወያነን ዝግበር ዘሎ እሞ ወያነ ከዓ ንህዝቢ ትግራይ ዘንቀሳቕስዎ ዘለዓዕልዎ ዘለዉ ምናልባት ንዕኑ ክህድኡ ኢሎም በቲ ናይ ባድመ ንሕና ቁሩብ ክንቦም በቲ ናይ በዓል ሰንዓፈታት ገባኒ ኣብቲ ዶባት ናይ በዓል ሃዘሞታት ዘሎ ከዓ ንሕና ክንወስድ ገለ ኣብዚ ክትሰማማዕ ትኽእል ኢኻ። ተዘይኮይኑ እቲ ዶብ ፍፁም የለን ገልምታት ወይ ድማ እቲ ወደብና ብፍርቂ ዋጋ ብርብዒ ዋጋ ክብልዎ እዚ ናይ ደገ ዘረባ ንዓና መዛረቢ ክኸውን ኣይግባእን። ኦኬ ሓይለ ኣብታ ተሪፋ ዘላ ዶብና ሕንፅፅ እዩ ናይ ኣልጀርስ ስምምዕ ተቐቢልዎ እንድዩ ብድድ ኢልካ ምውፃእ እያ ተሪፋ ዘላ። That's where talking comes። ተረዲኻኒ? እሱ እዚኣ ምስ ገበረ ሽዑ እቲ ሓቅነት ኣብ ግርማ ምትርጓም። ንሕና ፀገም ምስ ኢትዮጵያ ኣይኮነን ዘለና፣ ሕጂ ፀገም ምስ ናህና መንግስቲ እዩ ዘለና። ብኸመይ ከተርጉሞ? ቦርደር ተኸፊቱ ህዝቢ ብኸመይ ክመላለስ? ኢሚግሬሽን ሲስተም ድዩ ኩሉ ናብኡ ወይስ ነፃ ኮይኑ ላዕልን ታሕትን ክብል እዩ? ብዙሕ ነገራት ኣሎ ዘይተዘርበ ኣብዚ ጉዳይ ንዓና ዝምልከት። ምኽንያቱ ሕግን ቅዋምን ስለ ዘይብልና ብክንከሶ ንኽእል ሕጊ ብክንከታዓሉ ንኽእል ሕጊ ዘይብሉ ሃገር ስለ ዝኾነ ከም ናይ ኢትዮጵያ ኮምፔር ክንገብሮ የብል ፀገም የብልና ምስ ኢትዮጵያ። እሱ ናቱ ኮንስቲቱሽን ኣለዎ ብኡ ዝስራሕ ኣሎ። ንሕና ስለዚ ንሕና ኣብ ሜዳ ዝተረኽበ ክንዛረብ ኢና እምበር ሕጊ ስለ ዘይብልና በዚ ሕጊ ዝናህና እዚ ስለ ዝብል ከምዚ ክኸውን ኣለዎ ክንብል ኣይና ሕጊ የብልናን። ንስኻ ተዛረብካ ሰምዓካ ብዛዕባ ክዛረብ ኣነ ተዛረብካ ክሰምዓኒ ኢኻ ንስኻ ትዛረብ ኢኻ። That's the way it is. Alright ካፖ። ኣይወዳኻ እንዳ ቀፅል። ሓደ ሰብ ኣሎ ቀፅል። ቀፅል። ደሓን ግዜኻ ቀፅል። ደሓን ሓንቲ ንእሽተይ ተኮይና ሲ። ኖ፣ ኣነ እቲ እንታይ፣ እቲ ተቕርቦ ዘለኻ ጽቡቕ ኣለኻ እንዲኻ። ንኣብነት ሕጂ፣ ብወገን መንግስቲ ኤርትራ እቲ ሽግር ዝኾነ ነገር ናይ ዶብ እንዲ ነይሩ። ሕጂ እታ ዶብ እንተ ደኣ ተፈቲሓ፣ ካልእ እውን ኣነ ኣይ ሆፕ ክፍታሕ ኢለ ኣምን እየ። እንተ ደኣ እሱ ዘይተፈቲሑ እሞ፣ ሕጂ ብምሉኡ፣ እውን ናይ ምቅዋም ክታይ ከምጽእ ክእል እዩ። ኦኬ። ማለት እቲ ብምሉኡ ክብል ከለኹ ምሉእ ህዝቢ ኤርትራ ማለት እየ፣ ደገ ዘለኹም ዋላ ወጻኢ ዘሎ። I hope so. እቶም ወጻኢ ዘለና እኳ ደሓን፣ ብዘታሽም ይኮነ፣ ግን እቲ ደገ እቲ ውሽጢ ዘሎ እውን ክለዓል ስለ ዝኽእል ማለት እየ። ሕጂ እቲ እታ ጸገም እንተ ደኣ እታ ናይ ዶብ ነይራ ኮይና፣ እሞ እታ ዶብ እንተ ደኣ ተፈቲሓ፣ ሕጂ ኣብቲ ናይ ሕግን፣ ቅዋምን፣ ካልእ ማልእ ናይ ፖለቲካ እሱራትን ገለ ገለ ዝብል ሲ፣ I hope ምስኡ ፍታሕ እየ ዝብል፣ እምነት ኣለኒ። All right. Thank you, ካፖ። መርሓባ። Thank you, ሰለሙን። ማዕሾ። ኦኬ። ያ። Thank you, ናዝ። ያ፣ ኣነ ሕጂ እቲ ብዙሕ እንዲኹም ተናኺፍኩም፣ ኣነ ሃይላይት ክገብረለን ዘለኹ ነጥብታት ብዛዕባ እዚ ናይ ዶብ ዝምልከት፣ ፕሮፌሽናሊ ኣብቲ ጉዳይ እውን ካብ ኤ ስጋብ ዜድ ዝተዋስአ ፕሮፌሰር ዓንደ ብርሃን ዝኣክል መብርሂ መግለጺ ሂብሉ ኣሎ። እዚ ሓርበኛ ዮሃንስ ጸጋይ ድማኒ ለጢፍልና ኣሎ ኣብ ስኒትና.com፣ ንዑ ፎሎ ክንገብር ንኽእል ኢና። ኣብኡ እዞም በዓል ኣነ በዓል ቆሎት ጥቆ ንዛረብ ዘለና፣ I don't think ፕሮፌሽናል ርእይቶታት ዝህልወና። So ንዕኡ ክንውከስ ይሓይሽ። ኣነ ግን፣ እንታይ ክሕውስ ደልየ ኣብዚ ርእይቶኹም መስለካ? ትማሊ ኣብ ካልጋሪ ኣምባሳደር ናይ ኢትዮጵያ ንካልጋሪ ዝነብሩ ኢትዮጵያውያን ኣኼባ ገይሩ ነይሩ፣ ቆንስል ክኸፍቱ ደልዩ ኣለዉ። እቲ ቶን ኣብ መንጎ እቲ ዘረባ ወረገ ቶኑ ኢንክሉዲንግ እቲ ቶን እየ ዝብለካ ዘለኹ። ኣምሓሩ ይኹን ኦሮሞ ኮታ ኩሉ ኢትዮጵያዊ ማይናስ፣ ህዝቢ ትግራይ ኣብ ሓደ ነገር እዩ ዘተኩር ዘሎ ክነግረካ። እዚ፣ ህዝቢ እዚ ወያነ ሓርነት ትግራይ ንኢህወደግ ሒዙ ሃብትን ንብረትን ምምሕዳራቱ ትካላቱ ብምሉኡ ተማሲሕዎ ስለ ዝነበረ፣ ሕጂ እሳቶም 5% እዮም፣ ንሕና ክንሕዞ። ብኻልእ ኣዘራርባ ሲ ኣብዚ ፖለቲካ እዚ ፕሮፖርሽናል ዲሞክራሲ ዝብልዎ ከተኣታትዉ ይደልዩ ኣለዉ። 5% ህዝቢ ትግራይ ዓዱ ከም ክልል እንዳመሓደረ ከሎ፣ ኣብቲ ፌደራላዊ ነገር ግን 5% ክህሉ፣ እዚ እንተደይ ተገይሩ፣ ኣብ ድማኒ ከምተን ዝሰሓልናየን ንፋስን ጎዞመን ከነልዕል ኢና ዝብል ቶን እዩ ዘሎ። ብጉዳይ ኤርትራ ካልኣዊ እዩ። ኣብይ ግን፣ ብሓንቲ እምኒ ክልተ ጭሩ ይሃርም ኣሎ። ጉዳይ ዓዱ የተሃዳድእ ኣሎ። At the same time ድማኒ ምስ ኤርትራ ይኹን ምስ ካልኦት ጎረባብቲ ዘሎ ንኢኮኖሚን ንፖለቲክን፣ ዘጣጥሓሉ ሜዳ ከዓ ይምድምድ ኣሎ። ሕጂ ናባና ኢና ክንሰግር ዘለና። ኢትዮጵያውያን ከም ዝገብሩ ኣለዉ። ጉዳይ ናይ ኤርትራ ስጋብ ሕጂ ንሪኦ ዘለና ኣብ መንጎ ክልቲኡ መንግስታት ናይ ኖርማላይዜሽን ዕማም እዮም ሒዞም ዘለዉ። ካልእ ዲቴይልስ ንፈልጦ ነገር የለን ብዛዕባ ናይ ዶብና። ስለዚ ሕጂ ከምታ ሓይለ እውን ኣሚትዋ ዝጸንሐ ብምሉኡ ተቃዋማዩን ደጋፋዩን ኣብ ውሽጥን ኣብ ደገን ዘሎ ኤርትራዊ፣ እዚ ጉዳይ ዶብ እዩ ሓይርና ዘሎ ዓድና ፎርወርድ ንኸይትኸውን እዛ ጉዳይ ዶብ ቀዳምነት ክህባ እዚ መንግስቲ ተጽዕኖ ምግባር። ካብ ጉዳይ ኖርማላይዜሽን ምስቲ መንግስቲ ዘለዎ፣ ሓሊፉ ናብ ትግባረ ክኣቱ። ድሕሪኡ ህዝቢ ኤርትራ እቲ ጉዳዩ እቲ ምትሕንናቑ ምስ ህግደፍ ይኸውን ማለት እዩ። ምኽንያቱ ዶብ ተጠሪሩ ማለት ኖርማላይዜሽን ተገይሩ ብክልቲኡ ሃገራት ማለት ህዝቢ ኤርትራ ርሂዎ ማለት ኣይኮነን። ህዝቢ ኤርትራ ቀሲኑ ሰላም ረኺቡ ማለት ኣይኮነን። ገና፣ ታይም ቦምብ ከዓ ተተኺሉና ኣሎ ማለት እዩ። ከም ቅድሚ ሕጂ፣ ቅድሚ ሕጂ እውን መለስን ኢሳያስን ከምኣ እንዳበሉ እዮም ኣብ ውግኣት እዮም። ተደሊኹም ፌደሬሽን በልዎ፣ ተደሊኹም ኮንፌደሬሽን በልዎ፣ ዝምድናና ኪኖ ዶብ ክብሉና ጸኒሖም እዮም ኣብ ውግኣት እዮምና። ስለዚ ሕጂ ንሕና ሆምወርክና ከም ኤርትራውያን ቢዮንድ ኖርማላይዜሽን ናይ ክልቲኡ መንግስታት ክኸይድ፣ ዶብና ክጥረረልና፣ ሃገርና ዓዲ ኮንስቲቱሽን ክትኮነልና ለይትን መዓልትን ክንጽዕር ኣለና። እዚኣ ሓቂ። እዛ ሰላም ግን፣ እዛ ሰላም ናይ ብሓቂ እቲ መሬት እንድሕር ተጠሪሩ ግን ቀዳማይ ህዝቢ ኢትዮጵያ ጥራሕ ኣይኮነን ዝጥቀመላ እታ ሰላም። ህዝብና ከም ድላዩ ክነግድ እንድሕር ካብ ሚሊታራይዜሽን ተጋላጊሉ ሰላም ይኣትዎ ኣሎ ማለት እዩ። ክነግድ እንተጀሚሩ። ማይንድ እዩ፣ ቅድሚ እቲ ውግእ 82% እቶት ናይ ኤርትራ ምስ ኢትዮጵያ ነይሩ ናይ ንግዲ እቶቱ፣ 82%። እዚ እንተተመሊስሉ ገለ ሰላም እውን ይመጾ ኣሎ ማለት እዩ። ካልኣይ ግን ዘደናግረና ነገር ኣሎ ክነግረካ፣ ኣብዚ ብመንግስቲ ኤርትራ ዝኸይድ ኣምሓሩን ኦሮሞን ጉዳይ ናይ ህዋሕት ዕብለላ ጌም ኢዝ ኦቨር ኢሎም ካብ ዝጭርሑ ታሲፎም ካብ ዝመዘዙላ መዓልቲ እዩ። እዚ እንታይ ይብሉና ገለ ኣምሓሩ፣ ንሕና ፓፓጋሎ ኮይኑ እዩ ዝቐርብ ዘሎ ኢሳያስ፣ ንሕና ዝወዳእናዮ፣ እሱ ግን ፓብሊክ PR ንብሎ ንሕና፣ እሱ ዝጥቀመሉ ዘሎ ፓብሊክ ሪሌሽንሽፕ እሱ ክኸስበሉ ደልዩ። ሕጂ ንመንግስታት በዓል ኣሜሪካ ኢትዮጵያ ከይትገማማዕ እየ ሰላም ንቕበል ዘለና እንዳበለ፣ ኣብ ሴም ታይም ድማ ንወያነ ከዓ ፕሮቮክ ክገብሮም፣ ፕሮቮክ ክገብሮም። በቲ ሓደ ሽነኽ ንኣማኸርቱ ኣሜሪካውያን ኢትዮጵያ ከይትገማማዕ ሰላም ክንገብር ኢና ብል፣ ኣብ ሴም ታይም ድማ ሕሰቦ እሞ ናዝ ኣነ ሓሚመ ክትበጽሓኒ ኢልካ ስፒታለ መጺኻ እዚ መዓሾ ፍርቂ ነብስኻ ዝግምሓርካ ትብለኒ ዲኻ? ኤግዛክትሊ። እቲ ባእሲ ምስ ኢትዮጵያን ምስ ወያኔን መሪሕነት ወያኔን ነይሩ። ንህዝቢ ኤርትራ ከይተረፈ ኣናቂትዎ ኣትዮሞ። ዘን እቲ ዕርቂ ምስኦም እዩ ክጅምር ዘለዎ። ምስኦም እዩ ክጅምር ዘለዎ። ስለዚ እታ ንሕና ከነተኩረላ ዘለና ሕጂ፣ እዛ ንሕና ከነተኩረላ ዘለና ኖርማላይዜሽን ይገብሩ ኣለዉ እሳቶም። እንድሕር ደኣ ስርዓት ህግደፍ ንኸም ብሓድሽ ስልጣኑ ከናውሕ ዝጥቀመላ እንተኮይኑ እንታይ ክንገብር ኣለና ንሕና? ዓንተ ወይ መን ይልዕልዋ ነይሩ? ዋት ኢፍ፣ ዋት ኢፍ ትበሃል ነገር ንሕና ኢና ክንዳለወላ ዘለና። ኖት ህግደፍ፣ ኖት ኢትዮጵያውያን ጊፍት ከማና ክትወርደና። Thank you, thank you መዓሾ ሰለሙን። ክቡራን ኣሕዋት፣ ካብ ሕጂ ንየው ቃለ መጠይቕ ወዲእና ኢና። ምስ ሓውና ገረዝግሄር ወልዱ እውን እንዳመስገና ወዲእና ኢና። ምናልባት ከም ኮንክሉዥን ገረዝግሄር ወልዱ ከስተሓላልፎ ትደሊ መሰጅ ተደሃሊካ ንሓደ ክልተ ሰለስተ ደቂቕ፣ you're welcome. Thank you ናዝ። ወዲእና ኢና፣ ዘሕልፎ ነገር የብለይን። የቐንየልና፣ ብሩኽ መዓልቲ። All right, I thank you and we'll keep in touch. Thank you very much. Okay. All right. ጽናሕ እስከ ሓንሳእ ከይከድካ ከለኻ ኣብዚኣ እንታይ እዩ ዝኣቱ ዘሎ ሕጂ? ኦኬ፣ ኣብ ላይን ዘለኻ መን ክብል? ዮሴፍ፣ ሓንሳብ ሰሚራ። ኦኬ። Go ahead. ወዲእና ኢና መድሓን፣ go ahead. ኦኬ። ያ፣ ሕጂ ናይ መዓሾ እንዲ ክሰምዖ ጸኒሐ። I don't know. ኣነ ዓዲ ኣምሓራ ኤክስፒሪየንስ ኣለኒ፣ ዝፈልጦ ተቐሚጠሉ ኣለኹ። ኣምሓራን ኦሮሞን ክሰማምዑ ማለት ሲ ፈጺሙ ዘይሕሰብ እዩ። ንመጀመርያ ግዜኦም ሕጂ ማለት እዩ። ዋላ ኣብዚ ኣሜሪካ ዘለዉ ኦሮሞን ኣምሓራን ኣይዘራረቡን እዮም። ሕራይ። ያ፣ ሕጂ ሲ ኢንፋክት ኣምሓራን ትግራይን ክዘራረቡ ይኽእሉ እዮም። ምክንያቱ ኦሮሞ መዓት ናይ 100 ዓመት ክስታይ ዘለዎ፣ ርሕምቲ እዩ ዘለዎ። ካብ ጀመረ። ሕጂ ሲ ናይ ኢትዮጵያ እንዲ ንዓና ዝምልከት ኣይኮነን ብዙሕ ነገር። እሱ ናቶም ጉዳይ እዩ። እወ። ተጀም ሰማምዑ ተጀም። ግን ኣነ ሕጂ እንታይ ከም ለበዋ እንታይ እምበልኩ መስለካ፣ መንግስቲ ኤርትራ ሰምዓና እንተሎ ኮይኑ ሰምዖ ኮይኑ፣ ኣነ ቁሩብ ኣብ በዓል የማነ ማንኪ ንበዓል ዑስማንን ናይ ዲፕሎማሲ ክእለቶም ብዘይመጠን የጠራጥረኒ። ከም ፐርሰን ኣይፈልጦምን እየ፣ ግን ከም ምኽሪ ሃበና ብዝብሉኒ ከም በዓል ኣምባሳደር ኣድሓኖም፣ ኣምባሳደር ዓንደብርሃን፣ በዓል ዓልቀይሲ ብዙሓት ኣለዉ ምኩራት ኣብ ሜዳን ኣብ ደገን፣ በዓል መስፍን ሓጎስ፣ ነዚኣቶም ሲኦም ጸዊዑ ክሓግዙና እንትዝብሎም ንሳቶም ክትኣምኖም ትኽእል ኢኻ። ክከራኸሩ ሽንጦም ገቲሮም ክከላኸሉ ይኽእሉ እዮም፣ ክከራኸሩ ይኽእሉ እዮም። ሕጂ ኣብ ከምኡታት ኣነ ለበዋ ምሃብክዎም ብክብለካ። All right. Thank you. Thank you. ጽቡቕ ሰሙናት ይግበረልና፣ ኣብ ምላሰ የራኽበና። I thank you። ከምኡ እውን ገረዝግሄር ወልዱ ግዜኻ ኣብ ካልእ ከተውዕሎ ዝግባኣካ ነበረ ምሳና ምሕላፍካ። Thank you very much. ኣብ መጻኢ we'll keep in touch. ጽቡቕ ምሸት። ብሩኽ መዓልቲ። All right.